زناي قيح بحري حتى كم حسب مبقاسو كم يريهم تمانجس إثيوبيا بقيش وزول حسب كم يريهم صبونا رينا نحنا وانا تقدم إلى كان يرى زلكا تهبمو زي بالكخ تقبل سجنا عند معبلة أبي إرثرا أنت صاروا يخيد دحرها لي نتبل سجنا زقاوم سرعة دحرها لي عدل ترخيبون كفرسن كعنون زخل أكل دار أخا سوق بهلا يقبعني زبي إرثرا أكل زبي إثيوبيا بزخبا بزي سلام زخبركم سماعات انتخابات النايرد سري قاعد حن مساهم نامنا لهم معلتي مدبنا لو مخا كم جمر حساب مጨረሻም ሳና حبيركم قصنحو تمنيتنا وسن يبلن كمون شير لايك غيركم ناب كاله اختباصحلنا كالون كساتفن كسمعن كتحاورنا كتحاغوزنا بزقاطام زي نلابو لمون مسكورات حوات مسينا لنا كم كل جزء قاعد حن مساهم كبرات حوات مرحبا هبتي كم يكنيها سلام دي مزمور مرحبا سلام كم يتغني لحندها قرمينا مزمور الله كم لهم كلهم دكاس قدي ساقنا داي غنا انا يدكاس وانا يكون الحجي ورا عدسي هبتي كم زراتك اياخي بالكوخصا حج لكم سرح الله زين عايز دهرهنينها وصح حد غوسغاس قبر الله يقبعين داي دحان بمنك جمر كم دلو فلتي أفورك أيام متسمعي يغبلي زخبركم سماحة انتخابات النايرد سري كم تقول جزية نقربه كم توي ويكا حبريتا حدش زينا يهلونا يو سلازي مجمار زاكل أيا بأخا خنجمرينا بلسكي مرحبا كبري هابكا تايا هذا ماذا او ناي جد الراي مچم لنقني بزح ملእክታት እዩ ዝመፀና ዘሎ ከም ትልሙት ካ ሕጂ ካብ ፊንላንድ ሓደ ሓውና ደዊሉ ረኺብና ኣብ ፊንላንድ ዝቕመጥ ሰለስተ ቆልዑ ኣለውኒ ኣጋጣሚ መቸም ኣብ ፊንላንድ ምስ መጻኺ زابع على تبيتي رخيبة وتعمي تعمتن حيويتن سويت إغزابير هيبنلو بزغاني من إسينا إرترا أبي إرترا زروخبو قفعتاتن كله حسا ممكران كمتي كلها نفلطيو إلنا فلذي تبي إرترا زرلو كنوتات مسمررني كلتشحن شمونتني ناب تقراي آتي كاوو ناب شمال بانيري كاب شمال باخاني بسودان جري بليبيا جري سجري حجي اب فيرلاندي قمت الله بحالت بيتي اب فيرلاندي ناس راخبنا حجي حدار جرنا اسلس تقولعو اللونا بچم تنافقوت اندابزحي مسكده بدفئيت ناتينا فوقت الله بدفئيت ناي بحالت بيتي وين ابزا ناي عرفت جزي سامر نسمرا كخيت تجديد بنياتو قولو مسدرا بيت كتلاليه مالكات نافقوت موصاون الله بزخونه كاب فنلاند بناي قطر ايروبلانينا توجسنا اتا ايروبلان كاني ب اب قطر دوحه ترانزيت كتقبر قدن سلازخونه او كنورد نكلنا تودي بوصل مسكوت سلازنبره انت محتاج ناي قولعو نجر كم تفوتوي محتاج سلازي يقطفو تايد ايز قلي لني ايربورت ناي قطر يزي رأيي له بزحات نفرتي يرئيو با كني داين بزحا قلي لني لو مالتي الرايد لا مچم هو حق هاي لا قصيلنا اسمرا نورد كلنا من هلكا ايربورت ناي اسمرا اتينا اليو وابي دادت النفرتي لني لو مالتي
زي عندكم إلني لواتي هو حق خانة فاريت يبلان نحنا كوخم إيرتران فاريت كوي يبلان قليل يوم بزخانة زي أوشتو صنيحو أرحمقولو حيزوه متى بتعدم ساعتنا خاني مس موقع عزيا مس ماي مسان كله تزاميدو مس انترنت مسان كم نايلو مقولات فلطون هم مس انترنت زلهم ركب أبس مرا مس كدنا ماي تساينو موقع عزيا شجر كوينو بحابي خا انترنت سلازي هلو بقى أبصبا أتيو ودي كله دماميرو بابايلن ما تشرشا مات زياسنا ما تشرشا غزيا دحرجي بزعدي اي ملسني إلني لواتي ودا عصرت قلت عمتي لواتي فلازي بابا زيانا ما تشرشا كاب حجي انيو ابزي اقصي كملس يلكا خي تحسب إلني بطعمي انا تسمعني لواتي وناتوس كساب كندزديو يلكا ترن كلها بطعمه قبيدني وناتو كابتي ايربورت ناس مراي جميل تحطو إلو ماتي أبرئسيو ناي ماي سنة توسيغو أبرئسيو ناي مقعزيا تحاويسو أبرئسيو ناي انترنت تحاويسو تقول عاب تعمي أبسمحيت آتيو حاضر أخذ حرجيب زي أقل كاي تمسأني لني نبع عليش السنبيدي إلو ماتي مسو تحاحيزو مثلي ناي نقفا تمنقستي بقدامي أو سيوزنا أوات كساب على 3 ورشوعاتي 3 حدا ورشوعاتي البنك كله نقفا تقول لكم زبل والثاني درجة تعلت حليفو حجي أبسمرا ولا كله إيرترا أن تريها قلولاو ناينا أفهم هلاو زرقي ملكتات الله درجة يلن كتبت تقليها نحداقا قربات درجة بزوح يلن بعلو قلولاو ناينا أفا أتيوم هلاو يرئكايو ويلو ماجي فلازم تعزبتين يا سمرا كم زيني مسلا كاب كل جن زوجي هن انتلي نايتودي ذهبني مالسيا هاي لنا له ماجي قال كيروس مچم ابتفتاو كقرب يتباهيلو بزوح مدلاو تغيرو كقرب كم زي كاله رينا لنا ماجي حجي كيروس ابتفتاو كقرب زي كاله بهلت مخنيات مخانو فيتنا لنا ماجي حدا تجنبار بعلو نفتاوي تقرب يتقنيها حجي صره جنبار كوينو سلازلو اب صره جنبار زخونه ميديا تقرب تفكر ايكون انت باهيلو تخلكيلو كالا ايون بصقتنا ايثيوبياون منياتو قدم حجي لنا نيرنا كيروس مچم فنو يو سلازي نيثيوبيا قال خبلوني خيلي تباهيلو بتم صقتاون اب تفتاو تقرب يبل كان تباهيلو بخلت يوم شناهات كان مستقل كله فليتنا لنا تراينسو زي كونه وصيون تزاريب الله نيشتي حط اريا ماتي بقى زي ابر سيز غيزل سلامه كل حسوتي انا سلام الله طرايد له ماتي هو اب غصو خطري خلق ግን سلام زي مهلاو ብዙሕ ምልክታት አለው ብዙኾነ ግን ኣብ ተፈታዊ ንኸይቀርብ እቲ ምስጢራት ናይ ግንባር ብርጌድ ንሓመዱ ከውፅኡ ስለ ዝተባሂሉ ከምኡውን ምስ ኢትዮጵያ ዝተሓዝ ጉዳይ ክዛረብ ይኽእል ተባሂሉ ብግንባርን ብፀጥታን ከም ዝተኸልከለ ፈሊጥና ኣለና ማለት እዩ ምስኡ ተተሓሒዙ ኣብ ቤት ምኽሪ ናይ ግንባር ብርጌድ ንሓመዱ ዝወፀ ምስጢራት ኣለዎ ብጣዕሚ ከዓ ሓደገኛ ማለት እዩ ሓደ ምስ ምእሳር ናይ ኪሮስን ምዞም ካብ ብርጌድ ንሓመዱ ተኣሲሮም ዘለዉ ኣካላትን ዝገበሮ ክትዒት ቤት ምኽሪ ዝተገበሮ ክትዕ ፀረ ግንባር ዝኾነ ደኣ ክእሰር ኣለዎ እምበር ኪሮስ ወላ ስነ ጥበበኛ ይኹን ወላ ፍሉጥ ሰብ ይኹን እንተ ደኣ በዲሉ ክእሰር ኣለዎ ወላ ዞም ሕጂ ተኣሲሮም ዘለዉ 4 ናይ ብርጌድ ንሓመዱ ተኣሲሮም ዘለውን ወላ እንተወፂኦምን ሕጋዊ ካልእ ጌርና እንደገና ክንኣስሮም ኣለና ዝብል ክትዕ ከም ዝገበሩ ኣብ ቪድዮ ወፂሎ እዚ ከዓ ብጣዕሚ ካብቲ ሜዳ ኣዲስ ኣበባ ሓደ ውድብ ንላዕሊ ክፀውር ኣይክእልኒ ዝብል ኣተሓሳስባ ተወጊሶም ዝገብርዎ ዘለዉ ምዃኑ ዘርእየና ማለት እዩ ካልኣይ ምስ ዳዊት ተፈሪ ዝተሓሓዝ ማለት እዩ ዳዊት ተፈሪ ፈይጥኩሞ ዶ ትህሉ ዳዊት ተፈሪ ኣብ ካናዳ እዩ ዝቕመጥ ኣባል ቤት ምኽሪ ከዓ እዩ ማለት እዩ ስለዚ እቲ ግንባር ክበጋገስ እንከሎ ብርክት ዝበለ ገንዘብ ሂብዎም ነይሩ ይመስለኒ እቲ መጀመርያ እቲ ግንባር ኢሎም ክሓስቡ ከለዉ ማለት እዩ ስለዚ ኣብቲ ቤት ምኽሪ እንታይ ኢልዎም ኣነ ዘሕለፍክዎ ገንዘብ ኣሎ ስለዚ እቲ ገንዘብ ከዓኒ
ኩላትኩም ኣባላት ቤት ምኽሪ ፈሪምኩም ክትብሉ ምዃንኩም ኣረጋግፁለይ ኢልዎም ማለት እዩ እቶም ቤት ምኽሪ ከዓ ንመን ሂብካዮ ንሕና ንፈልጦ ጉዳይ የብልናን ቃልሲ ከዓ ብገንዘብ ኣይዕቀኒ እዩ ስለዚ ሓግዝ ዝብሉ እንተኮይኑ ክንሕግዘካ እንተዘይኮይኑ ግን ኣባላት ቤት ምኽሪ ፈሪምኩም ትብሉ ዝበሃል ዘረባ ንቕበሎ ኣይኮነን ነቶም ዝሃብካዮም ከትካ ሕተቶም እዮም ኢሎሞ ማለት እዩ ስለዚ እዚ ናይ ግንባር ብርጌድና ሓመዱ ቅልውላው ኣብ ስልጣን ኣሎ ኣብ ገንዘብ ኣሎ በቃ ስለዚ ካብ ቅልውላው ናብ ቅልውላው ገጾም ይሰጋገሩ ምህላው እዩ ዘርኤካ እቲ ተሓሕዛን ባዕሉ ናቱ ፀገም ስለ ዝህልዎ ማለት እዩ ካልእ ጌታቸው ረዳ ምስ መሪሕነት ግንባር ብርጌድና ሓመዱ ከምኡውን ምስ ካልኦት ኣብ ኢትዮጵያ ዝርከቡ ተቃዋምቲ ተራኺቡ ነይሩ ስለዚ ኣብ ኢትዮጵያ ወይ ከዓ ኣብ ኣዲስ ኣበባ ዘሎ መራኸቢ ብዙሓን ናይ ትግራይ ከም ድላይኩም ክትጥቀምሉ ክትክእሉ ኣለኩም ኢሉ ኣብቲ ኣኼባ ከም ተዛረቦም ወላ እዛ ውፍይ ዝገበራ ቃለ መጠይቕ እንተሪኢኹማ ኣብታ ኢትዮ ትግርኛ ትብል እያ ማለት እዩ እንደገና እውን እዚ ዩኤል ዝገበራ እውን ኣብኣ እያ እንደገና እውን ነስረዲን ናይ ዓፋር ዝገበራ እውን ኣብኣ እያ ስለዚ ድሕርታ ጌታቸው ዝሃቦም መምርሒ ተቐቢሎም እዮም ኣብታ ሚድያ ኩላቶም ከይዶም ማለት እዩ ስለዚ በቃ ጌታቸው ምዚኦም ኣካላት እዚኣቶም ተራኺቡ ምስ ዝተፈላለዩ ናይ ውድባት ሓለፍቲ ተራኺቡ እቲ ሚድያ ክትጥቀምሉ ክትክእሉ ኣለኩም ዝብል ጎስጓስ ምግባሩ ካብኣ ተወጊሶም ዝዓዲ እዚኣ ካብ ተረኸበት ኢሎም ዝወፁ ምዃኖም ሓበሬታ በፂሕና ኣሎ ማለት እዩ ይቐኒለይ ይወዲእ ኣለኹ ዋው ኦኬ ሓው መዝሙር ኣለኻ ዶ ኣለኹ ትሰፍሐ ነፀራ ቢሉ ወይ ብወገነይ ሓፀርቲ እየን ዘለዋኒ ኣብ ኣስመራ ኣብ ዝቕንያ እዚ ብፍላይ ካብ ኤርትራ ብርቱዕ ንፋስ ዝተሓወሶ ዝናብ ዘነበን ገለገለ ኣባይቲ እውን ዝፈረሰ ምህላውን ከም ሓበሬታ ረኺብና ኣለና እቲ ዝናብ ምርካቡ ነቲ ኣጓኒፎ ዝነበረ ናይ ማይ ፅምእን ሽግርነት ህዝቢ ቁሩብ እፎይታ ይፈጥረሉ እዩ እዚ ጥራሕ ኣብ ኤርትራ ደይኮነ ኣብ ትግራይ እውን ብተመሳሳሊ ብርቱዕ ንፋስ ዝተሓወሶ ዝናብ ከም ዝዘነበን ኣብኡ እውን ናይ ኣባይቲ ምፍራስን ገለን ተራእዩስ ብቪድዮ ከይተረፈ ኣውፅኦምዎ ነይሮም ካልእ ብልፅግና ኣብ ከባቢ ኣላማጣ መረዋ ኣብ ዝተባሃለ ቦታ ኣብ ልዕሊ ኣርሚ 26 ናይ ድሮን ደብዳባ ካይዱ ኣሎ ዝብል ሓበሬታ ኣሎ ዝያዳ ኣብ ቀፃሊ ኣስፊዕና ክንሪኦ ኢና ሓበሬታታት ሓድሽ ግን ከምኡ ዝብል ኣሎ ከምኡውን መገዲ ኣየር ኢትዮጵያ ንመቐለ ናይ ዝገብሮ ዝነበረ በረራታት ናይ ምቁራፁ ምስምሳት ይገብር ምህላው ይሕበር ኣሎ ኣምባሳደር ናይ ኣሜሪካ ኣብ መንጎ ትግራይን ፌደራልን ነቲ ኩነታት ነቲ ወጥሪ ንምዝሕሓል ናይ ባዕሉ ፃዕርታት ይገብር ምህላው ይሕበር ግን ከዓ መብዛሕትኡ ኣብ ዝሓለፈ 2 መዓልቲ ኩሎም እቶም ደገፍቲ ናይ በዓል ጌታቸውን ናይ ብልፅግናን ዝኾኑ ኩናት ኣይክህሉን እዩ ኩናት ጠጠው ኢሉ ምክንያቱ ወያነን ፌደራልን ተሰማሚዖም ተፈራሪሞም ገለ ዝብል ወረታት ኣሎ እዚ ግን ካብ ሓቂ ዝረሓቐ እዩ ጭቡጥ ካብቲ መንግስቲ ይኹን ካብ ክልል ትግራይ ዝመፅእ ሓበሬታ የለን ካልእ ሑቲ ኣብ ልዕሊ ስዑድ ዓረብያ ናይ ድሮን መጥቃዕትታት ኣካይዶም ከምኡውን ስዑዲ ናብ ሓበሬቶም ኣብ ሓል ዓረብያ ከም ዝወፀ 3 ድሮናት ናይ ሑቲ ወቂዖም ከም ዘውደቑ ሓቢሮም ኣለዉ ግን እቲ መንጠቃ ሸርቅያ ዝበሃል ብፍላይ ከዓ ዳህራን ከምስ ምሸት ኣብሃ ጄዛን ናይ ነፈርቲ በረራታት ጠጠው ኢሉ ከም ዘሎ ዝሕብር ሓበሬታታት ኣሎ እዚኦም መስሉ ካልእ ጉባኤ ብርጌድ ንሓመዱ እስራኤል እውን ጉባኤ ገይሮም ኣለዉ
እቲ ዝተገብረ ጉባኤ ስጋዕዛ ጉባኤ ብሽም ህዝባዊ ማዕበል ብርጌድ ንሓመዱ ነይሩ ኣብቲ ጉባኤኦም ግን ኣባላት ህዝባዊ ማዕበል ብርጌድ ንሓመዱ ምዃኖም ኣውጆም ኣለዉ ዝብል ሓበሬታ ኣሎ ዳሕራይ ኣብቲ ካልእ ከይድን ዘርዚርና ንሪኦ ብዜን ክሓፅረልካ ብጣዕሚ ፅቡቃት ሓበሬታ እየን እዚ ናይ ትግራይ ጉዳይ ግን ዋላ ኣብቲ ምቅራቡ ገለ መለታት እውን ብብዝሒ ሰራዊት የቅርቡ ኣለዉ ናብቲ ዶባት ገለ ኢሎም ይፈርሑና ባንኪ ክዕፀወና ኢሉ ድሕርቲ ናይ ኣየር ኩነታት እውን ስለዚ ስደት ተልዩ ገንዘብ ኣቐዲምኩም ገለ ግበሩ ዝብል መልእኽታት እውን ንሪኢ ኣለኹ ብጣዕሚ እቲ ህዝቢ ፈሪሑ ዘሎ هو ናይ ግድን ክፈርሕ ህዝቢ ከም ህዝቢ ከምኡ ዓይነት ስነ ኣእምራዊ ኩናት ይቅድም ዝቅድም እኮ ክልበት ኩናት ስነ ኣእምራዊ ኩናት እዩ ዝቅድም ስለዚ ከዓ ክልበሽ ካብትን ናብትን ክብል ባህርያዊ እያ ዝገርም ጉድ ረኺቡ ህዝቢ ሕራይ ሞ ናብታን ዝሰራሕኽዎን ምድባት ሕቶታተይ ክኣቱ በአና ኣቢልና ሓሳብና ንህብ እንተሊ ዝጎደለ እውን ኣብኡ መመላእታ ንገብረሉ እዋናዊ ወድዓዊ ኩነታት ዘገምግማና ስለ ዝኾናተን ሕቶታት አሉላ አባ ነጋ ራሱ ቀይ ባህር የኢትዮጵያ የተፈጥሮ ወሰን ሆኖ ኖሯል ይኖራል ይላል። ኢትዮጵያ ቀይ ባህር አይገባትም የሚለውን አልሰማንም። ሚሊዮን ፐርሰንት እርግጠኛ ነኝ ኢትዮጵያ ተዘግታ አትኖርም። ማንም ፈለገም አልፈለገም አትኖርም። አስተማማኝ አቅም ነው ያለን። ማንም አያቆመንም። ይሄ ግልጽ መሆን አለበት። ኣነ ሃብተ ቤንካ ሰማዕ ካያተልያ እንድዒ ሃብቶም ክሕግዘኒ ብዚ ቀዳማይ ዝዛረብዎ ዝነበሩ መንግስቲ ኢትዮጵያ ብሓይሊ ዝብል ኣይሰማዕ ኩሉ ምናልባት ኣፍ ደገ ባሕሪ ወይ እዚ ዞባ እዚ ቀይሕ ባሕሪ እዚ ምስ ኢትዮጵያ ዘለዎ ብኣንጻር ርሕቐት እኳ እንተሪእናዮስ ከባቢ 60 ኪሎ ሜትር ርሕቕ ቅርበት ዘለዎ እዩ እዚ ባሕሪ እዚ ከዓ ምናልባት ውሑስ ብዝኾነ መልክዑ ክመሓደር እውን ስለ ዘይከኣለ ብርክት ዝበሉ ግብረ ራዕዳውያን ክንብሎም ንኽእል ዝተፈላለዩ ፀረ ሰላም ሓይልታት ብኡ እንዳሸለኹ እንዳኣተው ኢትዮጵያ ኳስ ኣብ ዝተወሰነ እዋናት ናይ ዝግዳይ ክትከውን ዝኽኣለትሉ ኩነታት ነይሩ ካብዚ ምብጋስ ከም መንግስቲ ኢትዮጵያ እዚ ሓሳብ እዚ ናይ ቀይሕ ባሕሪ ሕቶ ከም ሓሳብ ምብጋሱ ከመይ ርኢኹምዎ እቲ ዝበፅሓ ጥቕዓት ኣቐዲማ ናይ ምክልኻል መሰላን ምውሓስ እቲ በብእዋኑ ቁፅሩ እንዳወሰኸ ዝኸይድ ዘሎ በዝሒ ህዝብን ከምኡ እውን ስሉጥ ዝኾነ ናይ ልምዓት ምንቅስቓስን እዚ ባሕሪ ዘጠቒምካ ምስ ካልእ ማሕበረሰብ ዓለም ንምርኻብ እውን ዓርሱ ዝኸኣለ ሓደ ዓብዪ ዋኒን እዩ እሞ ብዙ ኩሉ ተሓሒዙ እቲ መንግስቲ ኢትዮጵያ በጊስዎ ዘሎ ሓሳብ ከመይ ርኢኹምዎ ፅቡቅ ኢና ርኢና ንሕና ምክንያቱ ኣቐዲመ ኢለካ ነይረ ስለዚ ህያ ባእኻ ክብገስ እስኪ ሕተይ ሰሚዕኻን እውን ትኾንካ ሓሳብ ክትህበልን መታል ክትዘኻኸሩ ኢለ መዘኻኸር ምፅእ እየ ውድቀት ፀቢብ ጉጅለ ግንባር ብርጌድ ንሓመዱ እንዳተነፀረ መፂኡ ኣሎ ክበሃል ይከኣል ዶ ምስ ዝኸድዎ ዘለዉ ሕጂ ኦኬ ሕጂ ስለምንታይ ኢና ከምኡ ክንብል ንግደል ዝብል ነገር ኣቐዲምና ምርኣይ ከድልየና እዩ ማለት እዩ ብዓብኡ ግን ሕቶ ናይ ኢትዮጵያስ እንታይ እዩ መጀመርያ ምክንያቱ ኣብይ ሰሚዕና ኢና ማለት እዩ ሓደ ኣሉላ ኣባ ነጋ ከምዚ ኢሉ ነይሩ ስለዚ ቀይሕ ባሕሪ ተፈጥራዊ ዶብ ናይ ኢትዮጵያ እዩ ኢሉ ኣባ ነጋ ይብለና ኣሎ ስለዚ ሓደ እዚ ማለት እዩ ካልኣይ ነገር ከዓኒ ፍተው ፅልኡ ህዝቢ ኢትዮጵያ ተዓፅዩ ኣይነብርን እዩ ኩሉ ዕጥቅለና ኩሉ ዓቕምለና ኢሉ ማለት እዩ ብዓብዩ ከዓ ቅድሚ ሕጂ ንዝክር ኢና ሃብተ ህዝቢ ኢትዮጵያ 120 ሚልዮን ኣሎ 2030 ممكن ክሳብ 150 ሚልዮን ክበፅሕ ይግመት ኢሉ ድሕሪ 50 ዓመት ከዓ
كسب 350 مليون كبصح يخيل زبل قمت الله سلازي إذا غيح بحري كنقول كلنا نحنا ببوليتيكاوي قداي كنري كلنا ربح الله بقطبة ومداي ربح الله بدبلوماسي ربح الله بعين ستا خوينا كنري كلنا خاني إثيوبيا عبر ربح الله سلازي كاي باهر هلوناتشن نو إلنير مالتي سلازي نحنا بزي بحري كنبر أين خيلنا أنت تخيلوا بسلام أنت زي تخيلوا خا بحيلنا خنرجع سوينا هاي لنا مالتي أبى حدا أول أنت ذكر أنت وينك أبزينا يباي قدب كمرة كله زجاورة على متأيّد أي بحر سألنا له مغنيات كل مثلا عمل استفد سماجي جايو سلازي نحن مقرم كن كيدي نايلو مالتي وثلاثة عامة يوسد لنا نيلوا هو 3 عامة يوزلناني أو حتى روان كان استغاقوا لنا إيلو مات حجي حلو وتكتنا يجنبار برجدنا حمود مباركس كابزيز بقص حبته حجي نسخة تغلاسا ينتلكا تبي إرتراز اللو قف عوس رحات الجيسكا نايب حاجة خنتي أتوفي زبلو ماتي نحنا الرجم تشنجينا هنقبر زبلو ماتي زلازي مجمريا إذا منقسي إثيوبيا زبلو زلو انتاي عينت حتويو ويكا هزبي إذا منقسي إثيوبيا زلو حتو انتاي عينت حتويو تفي ويكونن وفي مالتي ولا قد محجيت الذكريها إلوان لو نبزي أماتي أبسيات التحاتيتو زغربة نحنا منقستي إثيوبيا بحيلي نحاسب كوزدا زبل أي سمعنان إلواتي حجيجن دحري دار قادان عموتو قصي قرارب الله حجيجن درو سميعي وسي قبولي غايلو ولا مات دلازي ناي منقستي إثيوبيا حتو قبول انت غينو نسخا خمت قلاساي انتا يبزر بحاخاي تحطو ماتيج منياتو كل جزية تقبر زمدنا كاكب ربحاخاي خاتو قس ماتي يتبقى ايان نسخا خزامدو خلو ربحان تليو نسخاون ربحاخا تراقص اللكا ماتي سلازي حطو ناي إثيوبيا بزخونا من قدي انت بسلام انت بحيلي أفدق بحرق هلونا قدنيو يمزل زلو ماتي حزبي إرترا أبزي أبا أنصاري يخبل ماتي يبلك الله ماتي أو لعنتنا أو ناسنتنا أين الدرادرن فصوم انتاب تكون مريت نزخانة إحليفنا أين هبن إذا مرقصنا حزبي إرتراي ماتي سلازم باركز حجي جنبار برقيدنا حمدو ما يبقى حكي بسامبا ناي بلصقنا زتنفس مخانو أرغاقيتلنا له مالتي وا بسامبا نايمن ناي بلصقنا زتنفس حيلي مخانو سلازي እቶም ኣብ ግንባር ብርጌድና ሓመዱ ብፍላይ ኣብቲ ጉጅለ ዘለው ብመበቆሎም ኤርትራውያን ክኾኑ ይኽእሉ እዮም ብስምዒቶም ክትሪኦ ከለኻ ግን ሕቶ ህዝቢ ኤርትራ ንምምላሽ ዝተበገሱ እዮም ኢልካ ክትርኢ ዝከኣል ኣይኮነን ማለት እዩ ስለምንታይ ሓደ ካብኡ ዝኾነ ሓይሊ ንልዕላውነትን ናጽነትን ኤርትራ ዝደፍር ሓይሊ ክሰምዕ ከለኻ ሃብተ እንተወሓደ ፖለቲካዊ መርገጽካ ኣነጺርካ ከተቐምጥ እዩ ዝግባእ ማለት እዩ መንግስቲ ኢትዮጵያ ካብ ዘልዕል ኣብ ፓርላማ ይኹን ዝተፈላለዩ መኮንናት ዝተፈላለዩ ፖለቲከኛታት ዝተፈላለዩ ጋዜጠኛታት ነዚ ክብልዎ ካብ ዝብልዎ ዳርጋ ዓመት ወሲዶም ኣለዉ ዳርጋ 2 ዓመት ወሲዶም ኣለዉ ማለት ግንባር ብርጌድና ሓመዱ ክሳብ ሕጂ ተንፈስ ኢሉ ኣይፈልጥን እዩ ሎሚ ግን ፕሬዝደንት ውፉይ በቃ እቲ ናይ ኢትዮጵያ ሕቶ ቅቡል ኢና ንወስዶ ኢሉ ኣሎ ማለት እዩ እዚ እቲ ዓብዪ ውድቀት ናይዚ ግንባር እዩ ማለት እዩ ብዓብዩ ምክንያቱ ንልዕላውነትን ናጽነትን ናይ ህዝቢ ኤርትራ ዝደፍር ሓይሊ ምስኡ ተወሽብካ
እቃለስ ኣለኹ ምባል ዝከኣል ኣይኮነን ማለት እዩ ወይ ከዓ ኣነ ንፍትሐ ዝቃለስ ወይ ኣነ ኣብ ኤርትራ ረጅም ቸንጅ ከምፅየ ዝቃለስ ኢልካ ፍጹም ዝከኣል ኣይኮነን ማለት ስለዚ እቲ ውጥቀት ናቱ ካብዚ ይጅምር ሃብተ ንሕና ካብ መጀመርያ እዚ ብርጌድና ሓመዱ ክንቃወሞ ከለና ሃብተ ስቂልና ኣይኮንናን ተቃዊምና መምክን ገሊኦም ከም ህልኽ ክመስሎም ይኽእል ገሊኦም ስቂልካ ካልእ ክመስሎም ይኽእል ማለት እዩ ንሓደ ፖለቲካዊ ሓይሊ ወይ ንሓደ ምትእኻብ ብምንታይ ኢኻ ትመዝኖ ብፖለቲካዊ ፕሮግራሙ ብተግባሩ ብዕለታዊ ምንቅስቃሱ ኢኻ ትመዝኖ ማለት እዩ ስለዚ እዚ ግንባር ፈጢረ ዝብል ጉጅለ ክንሪኦም ከለና ሃብተ እቲ ተላዒሉ ዝነበረ ማዕበል ናይ ብርጌድ ንሓመዱ ዝተፈላለየ ኣረኣያ ኣብ ሓደ ኣረኣያ ኣስጢምካ ንቐፃሊ ቃልሲ ንምቕፃል ንቕሓትን ሓድነቱ ዓቂቡን ክኸይድ ኣገዳሲ ነይሩ ማለት እዩ ኣገዳሲ ንቕሓት እዚ መንእሰይ ተላዒሉ ዝነበረ ንቕሓት ክድልብ ሓድነቱ ክስጥም ኣብ ሓደ ረኣያ ክመፅእ ናይ ምግባር ፖለቲካዊ ስራሕ ኣገዳሲ ነይሩ ማለት እዩ ቅድሚ ንቅድሚ ግንባር ከይድ ኣለኹ ኢልካ ምእዋጅካ ማለት እዩ ግን እዚ ጉጅለ እዚ ከመይ ትርከብታ ፀቢብ ረብሓ ኢሉ ዋላ እዚ ግንባር ብርጌድና ሓመዱ ይመቃቀል ወላ ፋሕፋሕ ይበል ጣጣና ኣይኮነን ኢሉ ጉጅላዊ ረብሕኡ ከረጋግፅ ወይ ከውሕስ ኢሉ ቀልጢፉ ናበይ ከይዱ ማለት እዩ ናብ ኢትዮጵያ ከይዱ ማለት እዩ ስለምንታይ ካብ ኢትዮጵያ ክትርከብ ትኽእል ረብሓታት ስለ ዝነበረት ጉጅላዊ ረብሓታት ማለት እዩ ኩሉ ግዜ ንብል ኢና ክንዛረብ ከለና ኩሎም ርዱእ ክወስዱልና ንሕና ክንዛረብ ከለና ነቲ ፀቢብ ጉጅለ ዳ እምበር ነቲ ኩሉ ኣባል ብርጌድ ንሓመዱ ወይ ድማኒ ኣብ ግንባር ተጠርኒፉ እቃለስ ኣለኹ ዝብል ሓይሊ ኣይኮንና ንዛረብ ዘለና ዝርዱእ ክውሰድ ማለት እዩ ስለዚ ኣብ ክንዲ ፖለቲካዊ ጉዳይ ኣቀዲምካ ኣብ ክንዲ ሓድነት ናይ ብርጌድ ንሓመዱ ናይዚ መንእሰይ እዚ ቀዳምነት ሂብካ ፖለቲካዊ ስራሕ ትሰርሕ ክልተ ነገር እዩ ገይሩ እዚ ጉጅለ እዚ ማለት እዩ ነዚ ተፈጢሩ ዝነበረ ሃዋሁ ናይ መንእሰይ ብትንትን ኣቢሉ ጉጅላዊ ረብሕኡ ንምርግጋፅ ጎዩ ሓደ ክልተ ሎሚ ፖለቲካዊ ስራሕ ኣይኮነን ዘድሊ ሎሚ ዲፕሎማሲ ቃልሲ ኣገዳሲ እንዳበልካ በድላ ጌርካ ተኸዳዲንካ ኣብዚ ኣፈቀድኡ ዝኽዘኽ እንዳበልካ ምኻድ ነቲ ፖለቲካዊ ጉዳይን ሓድነት ንብርጌድ ንሓመዱን ሸለል ብምባል ወይ ብምቁፃይ ሎሚ ቃልሲ ከተዕውት ተኮይንካ ኣብ ኣሜሪካ ክሰምዓካ ኣለዋ ውድብ ሓድነት ኣፍሪቃ ክሰምዓካ ኣለዎ ሕብረት ኤውሮጳ ክሰምዓካ ኣለዎ እንዳበልካ ኮለል ኮለል እንዳበልካ ገንዘብ መእከቢ ብኡ ጌርካ ንመንእሰያት ንምትላልን እዩ ተተሓሒዝዎ ማለት እዩ ሓረካ እንተሪኢኻዮ ብዓብይኻ ጉባኤ ኸይ ኣይገበረን ኮንፈረንስ ገይረ ኢሉ ኣብ ኮንፈረንስ ተሪኢኻዮ እቲ ንሱ ዘውፅኦ ፕሮግራምን ሕጊ ህንፃን ክትሪኦን ከለኻ ፈፂሙ ምስ ፍትሓዊ ቃልሲ ናይ ህዝቢ ኤርትራ ዘይመጣጠን ምዃኑ ኣረጋጊፁ ማለት እዩ ብዓብዩ ከዓኒ ምስ ብልፅግና ተወሺቡ እታ ዝኾና ኮይኑ ኣሎ ማለት እዩ ካልእ ብዓብዩ እንታይ እዩ እዚ ሓይሊ እዚ ሕጂ ርኢናዮ ኣለና ኣብ ቅልውላው ኣትዩ ስለምንታይ እንታይ ዝበሃል የነት ሃብተ በምሓርኛ ትፈልጣ ኢኻ መዝሙር ፈልጣ ዶ ይፈልጣን የነ ተሎ ተሎ ቤት ግድግዳው ሰንበሌጥ ዝበሃል ማለት እዩ እቲ ዝነበረ ናህሪ እቲ ዝነበረ ጉያ ግደፉ ብስምዒት ኣይትኺዱ ዝግበሉ እንተበልካዮም ኣይሰምዑን እዮም በቃ ከመይ ኢትዮጵያ ከመይ ጌርና ባይታና ንገብሮ ከመይ ጌርና ንረብሓሉ ከመይ ጌርና ብጀካ ግንባር እምበር ካልእ ውድባት ከምዘይ እንቀሳቀሰሉ ክንገብሮ ንኽእል ተባሂሉ እቲ ዝነበረ ጉያ ሎሚ እቲ ሓቂ ከምኡ ከምዘይ ምዃኑ ተረጋጊፁ ኣሎ ማለት እዩ ግንባር ብርጌድ ንሓመዱ ሕጂ ኣብ ከቢድ ቅልውላው ኣትዩ ኣብ ከቢድ ቅልውላው ኣትዩ ኣብ ነንሕድሕዱ ዝካሰሰሉ እዋን በፂሕና ኣለና ማለት እዩ እዚ ሕጂ ክከሓዝ ዘይከኣል ሓቂ ማለት እዩ ኣብ ባይታ ዘሎ ማለት እዩ ብባህርያቱ ከዓ እዚ ግንባር ዝበሃል ኣብ ማእከሉ ይኹን ኣብ ውሽጡ ይኹን ኣብ ደገ ይኹን
قنع عفات حقريتشت سلازي بلو نقريتشت بجاكا بسألمان بمقنصالن كالق فتحو سلازي كيل أبنا نحدون كسام مقنصال نرئ لنا معك نايزا أبنات كروسكن وسد نخينا معك نايزا أبنات اتي أبرئس قلي أبالاتو زبلوم فريات أبالاتو زبهال زوزدو زلو سلمان زوزدو زلو متنقالن نرئ لنا معك سلازي أمانغو زفتر فللي بديمقراطياوي زغونه منقد كفتح كيلي مساب دغز لو تقالست خاني بديمقراطياوي منقدي كم حازو اي كيلي منياتو ات نهري ابز نبرلو اوان نحنا مزوم ايه قدف قصر خلته فصيمنا اين زاتنينا صلاتنا 4 يوم يخلص انيماتي يقدف يوحد فانو مزوم ايه قدف قصر خلته اليوم صلاتنا يوم كل سنه ماتي بعابي وخا انت ريخا ما وشتو مچم اتي فصيمكا بوليتيكاوي ጨብነት ዘይብሉ ጸለመ ሞጎት ተፈላሊኻ እዚ ጉዳይ እዚ ኣብ ስድራ ቤት ዝበጽሕ ጉዳይ እዩ ኢልካ ነቲ ገለፍልልያት ወይ ክሳብ እንታይ ማለት እዩ ክሳብ ናብ ስድራ ቤት ከተወርዶ ምፍታን እዚ ባህር ናይ ተቃለስቲ ይኮነን መቸም ገሊኦም በቃ ተኣነ ዝብሎ ዘለኹ ይቁኖ ጸሊመ ተካሊ ጸሊሚ ጠባኣ ክገብር የልካ زماغوتن تليوم بطبقه يماغوتن يلكا زغبر ندي لنا مالتي اذا ناي بحقي ناي قالس بحر ديو ناي بحقي ኤርትራዊ ፖለቲካዊ ጨውነት ዲዩ ዝብል ነገር ክትሪእን ከለኻ እዚ ሓይሊ እዚ ፈፂሙ ፖለቲካዊ ኤርትራዊ ፖለቲካዊ ጨውነት ዘይብሉ ምዃኑ ይዘራግፀልካ ማለት ሓንቲ ግርጭት ተፈጢራስ ወይ ንኣብነት እዛ ማእሰርቲ ንውሰድ ማለት እዩ ኪሮስ ተኣሲሩ ሓራይ እቲ ዘይመእሰር ኢኻ ዘይቁኑዕ ጌርካ ክትፈትሖ ትፍትን እምበር በቃ እዚ ናብ ስድራ ቤት ዝሰግር እዩ ዝኣስሩ ዘለዉ ክንቅንፅሎም ኣለና ክንድርዖም ኣለና ኣሰብኡት እንዲና እንዳበልካ ዝግበር ቃልሲ መቸም ርኢና ይንፈልጥ ኒና ንሕና ወላ እውን እዞም ካብ ብርጌድ ንሓሙዝ ተኣሲሮም ዘለዉ ንኻልኣይ ግዜ ንሳልሳይ ግዜ ኣባላት መሪሕነት እውን እዚ ናይ ስድራ ቤት ጉዳይ እዩ ስድራ ቤት ሕነ ክፈድዩ እንዳበልካ ወላ በቐዳማይ እውን እዚ መኒኻ ትብሎ እዚ ጥዑም ህዝቡ ንሰምዖ ነይረ እዚ ሰልጠነ ትገብሮ ዘለኻ ናብ ስድራ ቤት ዝሓልፍ እዩ ኣሕዋተይ ኣለዉ ሰምዑ ኣለዉ ደቂ ዓደይ ኣለዉ መታዓቢተይ ኣለዉ እንዳልካ ዝግበር ቃልሲ ፈፂሙ ንኤርትራዊ ፖለቲካዊ ጨውነት ዘንፀባርቕ ኣይኮነን ማለት እዩ ሕጂ ንኣብነት እንታይ ክብል ደልዩ ኣነ ሃብተይ ንኣብነት ጥዑም ህዝቢ በቲ ሓደ ሸነኽ ዘሎ ምዃኑ ፈልጠ እየ ሓቂ ተመፂና ግንባር ብርጌድ ንሓመዱን እዚ ኣነ ግሎባል እየ ዝብል ሓይልን ኣብ ፖለቲካዊ ኣረኣያ ፍልልይ ዝበሃል ነገር የብሎም ክልቲኣቶም ብኢትዮጵያ ኮንካ ምቅላስ ቁኑዕ እዩ ኣብይ ንፍትሓዊ ሕቶ ህዝቢ ኤርትራ ዝቕበል ጌርካ ናይ ምርኣይ ዝምባሌ ንርኢና ማለት ኣብ ክልቲኡ ኣሎ ማለት እዩ ስለዚ እዚ ሓይሊ እዚ ኣብ ልዕላውነትን ናፅነትን ህዝቢ ኤርትራ ንጹር መርገጽ ካብ ዘይሃለዎ ወይ ድማኒ ብሳምቡ ናይ ብልጽግና ዘስተንፍስ ክሳብ ዝኾነ ካልኣዊ ፍልሊ ኣብ ውሽጡ ዘሎ ካልኣዊ ፍልሊ ብሰላማውን ዲሞክራሲያውን መንገዲ ክፈትሕ ብቑዕ ክሳብ ዘይኮነ ንሱ ከም ተኣምር ክሰርሕ ዝኽእል እቶም ካልኦት ከኣኒ ዋላ ሓንቲ ዋጋ ከም ዘይብሎም ገይሩ ዝርኢ ክሳብ ዝኾነ ፀላእን ፈተውን ኣነፂሩ ዘይፈልጥ ክሳብ ዝኾነ ፈፂሙ ዲሞክራሲያዊ ባህሪ ስለ ዘይብሉ ከይዱ እቲ ውጥቀቱ ካብታ ዝጀመረላ መዓልቲ ህያው እኳ እንተኾነ ሎሚ ግን እንዳተነፀረ ይመፅእ ኣሎ ማለት እዩ ሕጂ ኣብ ግንባር ብርጌድ ንሓመዱ ዘሎ ቅልውላውቲ ንፈልጦ እዩ ሃብተ ሎሚ ውፍይሲ ብዛዕባ ሕቶ ናይ ኢትዮጵያ ኣብ ክንዲ ክምልሽ ኣብ ውሽጢ ውድቡ ተፈጢሩ ዘሎ ቅልውላው ክፈትሕ እዩ ቀዳምነት ክህቦ ነይርዎ ማለት እዩ
بزي بمعات قلولاو زقبيب كان ده هلقان كلقا يا أي نسوس حطونا حزب إثيوبيا كفتح كم زغئل ويكات نسو حزوا زلو من قصغاس وي جنبار نحطونا حزب إثيوبيا كفتح بقوع مخانو يخو نقرنا فتنو مات جنبار برجين حمدو كابز بوشتاوي شجرات كابز حمس أم قلولاو كابز أتو دارجا ورحي حالف اللوات مريحنوتو تنفس يلغ الزرابة يكالنا لقصار حجمات تمالجن نتخونتاتنا أجندا نمقيار سلزغوني ياي كابت قلولاو بخمزي أما ساميسكا زوصا مسيلوه تمالجن بزعبا بحرن بزعبا حطونا إيه منجستي إثيوبيان قنع مخانو كبرهالنا مسيومات سلازي بحاجرو زحايلي زي منتو فلوتيو حزوة زلو بوليتيكا مسمر فلوتيو سامبو ناي بلصقنا زسنفس مخانو فلوتيو بزعبا لعلاوناتن ناتنتن إرترا زي قدس حيلي مخانو فلوتيو انتاي داني جيزياوي ربحاتاتو زقدسو حيلي مخانو فلوتيو مات سلازي حزبي إرترا نتصبيب جلاو ربحاتات كمال زبقس حيلي مخانو فتحاوي حتو لعلاوناتو ناتنتو واقع زي بحيلي كقبل سلازي كقل كاوتكت كدحين خيليو الكامر ايزك على يكون ماتي بزغنا جن ازم معي بحكي ابي ارثا لو تنخمص نقاله سينا زبلو منسيات كابزو جلزي كيداناغورو بزي حساب حج خيد وزلو عنوت بودو كبل اب حقنيا مسمر كوينم قالصوم كقصلو بزي غاصازمي كنصو عندل ماتي كم تعنتوي مزمور اب زينا زبلو ماتي غبانا اسرائيل تخيدلو رينايو معات من اسياتون رينا بوليتيكاو ساينتوتو جن غوغوي نيرو بتعم غوغوي سلامنتاي ناخون مزلنا حدا مجمريا ازي جنبار برجدنا حمدو كم تزبلنايو بسامبو ناي بلصقنا زستنفس ابي احمسي ابي ارترا نقال نفتحو قالسي دغيفو حزب ارترا سلامن ديمقراسن لعلنت حجز زلوا ارترا كتهنص كم زل غيروم زرئي جنبار اندحلون كلا ابزو اوانزي ازي بوليتيكاو مسمرزي فصيمو زي قنع مخانو اندافرتون كلو كلته جنبار برجدنا حمدو او وشطاوي قلولاو اتيو انداتحمسن كلو غوبا غيركاس نحنا ناب جنبار تغيرناينا الكا كتوسن عبي تاريخاوي غير وسدو انا مات انتو حدون اسكا زغيلنا نصنح تغوبايا اصاليتنا زغيلنا نصنح اسرائيل كم اسرائيل اين التهوخ حد وسانين موسى إلهم اب غوبايا كوسوني غبوم نير لي امن انا مات تزي كوين جن كاب برجدنا حمدو ناب جنبار برجدنا حمدو ابالنت جنبار برجدنا حمدو تقبلنا لنا قبل زوانزي فصيمو قنع وساني يكونن نتعبي صارز تقبلوا غبايا خاني دوينا ما خبل يزقد انا مات وزوما باسرائيل زلوم ناي بحق يصعرو خم زلوم نفلط ግን ካ صعرهم እንታይ ንልዕላውነትን ናጽነትን ኤርትራ ኣኽቢርካ ዓቂብካ ኣብ ኤርትራ ፍትሓዊ ስርዓት ዲሞክራሲያዊ ስርዓት ንምርጋዝ ክኸውን ኣለዎ እምበር ምስ ፀቢብ ጉጅለ ወጊንካ ብሳምቡ ናይ ብልፅግና ክንሰፍስ ኢና ኢልካ ምውሳን ዓብይ ታሪኻዊ ጌጋ ገይረ ዝወስድ ስለዚ ብሓፂሩ ግንባር ብርጌድ እናሓመዱ ወይ ዝጉጅለ ማለት እዩ ካብቲ ኩሉ ዝተበገሰሉ ፀቢብ ረብሓታት ብክንድቲ ዝደልዮ ናህሪ ይኸይድ ከም ዘየለ ውጥቀቱ እናተነፀረ ይመፅእ ምህላው እንዳበርሀ ይመፅእ ዘሎ ገይረ ዝወስድ ኣነ ፅባሕ ድሕሪ ፅባሕ ናይ ግዜ ሕቶ እንተዘይኮይኑ ዳርጋ ኣብ ሕድሕዱ ክቃተለሉ ዝኽእል ዕድል እውን ኣሎ
ክጋረጨሉ ዝኽእል ዕድል እውን ኣሎ ዋላ እውን ንሶም ሎሙዳ ኣብ ኢትዮጵያ ኣስርቲ ኮይኖም ኣለዉ እምበር ፅባሕ እውን ክእሰሩ ዝኽእሉ ምዃኖም ክፈልጡ ይኽእሉ ኣለዎም ማለት እዩ ስለምንታይ ኣብ ዘይሕጋዊ ስራሕ እውን ይርከቡ እዮም ማለት እዩ ስለዚ እቲ ውድቀት ናይዚ ጉጅለ እዚ ዳርጋ እንዳተጋህደ ይመፅእ ምህላው ብዙሕ ነገራት እንዳበርሀ ይመፅእ ምህላው ብዙሓት ብግርህና ዝሓገዝዎ ክሳብ ክንደይ ሎሚ ካብኡ ርሒቆም ምህላዎም ንርኢ ኣለና ክቕፅል ከዓ እዩ ምክንያቱ እዚ ጉጅለ እዚ ብጀካ ፀቢብ ጉጅላዊ ረብሑ እምበር ብዛዕባ ህዝቢ ብዛዕባ ኤርትራ ብዛዕባ ህዝቡ ብዛዕባ መቃልስቱ ብዛዕባ መሓዝቱ ፈፂሙ ዝግድሶ ስለ ዘይኮነ ካብ መጀመርያ ጀሚርና እዚ ሓደገኛ ጉጅለ ኢና ኢልና ማለት መጀመርያ ጀሚርና ማለት እዕናዊ እዩ እዕናዊ ጉጅለ ኢልና ማለት እንዳዕናዊ ኻይድ መፅእ ዘሎ ብዓብዩ ከዓኒ ናፅነትን ልዕላውነትን ናይ ኤርትራ ዘየኽብር ንስውኣ ዘየኽብር ንኩሉ ንህዝቡ ዘየኽብር ንኣካለ ስንኩላኑ ዘየኽብር ንመቃልስቱ ዘየኽብር እዩ ስለ ዝኾነ እቲ ውድቀቱ ዘይተርፍ እዩ ዝያዳ ግን እንዳተነፀረ ይመፅእ ምህላው ኢና ክንርኢ ንኽእል ማለት እዩ ብሓፂሩ ምስ ናይ እስራኤል ጉባኤ ብምትሓሓዝ ክረአየ ንከሎ ሲ ዋላ ኣብ ሲያትል ኣባና እውን ጉባኤ ክንገብር ከለናስ ንሕና ናይ ብርጌድና ሓመዱ ጉባኤ እናገበርና ከለናስ እቲ ጭርሖታትን እቲ ኣርማንስ ብናይ ግንባር ኣስሪሖሞ መፅኦም እንታይ ዝዳኢልና ሃንደበት ማለት እዩ ዋላ እውን ቶም ላዕለወት ጠርነፍቲ ተመረፁ ቅድሚ ሕጂ ኣቐዲሞም ሒዞሞም ስለ ዝፀንሑ ከንፀባርቁ ንዕኡ ነቲ ናይ ግንባር ኮይኖም ኣብ ብዙሕ ከምኡ ኮይኑ ዋላ እዚ ናይ እስራኤል እውን ከምኡ ክትከውን እያ ዝብል እምነት ኣለኒ ስለዚ ብሓፈሹ ጥቕለብና ክንሪኦ ከለና ኣብዚ ሲ ንብርጌድና ሓመዱ ጨውዮሞ ዶ ክንብል ንኽእል ሓፈሻዊ ማዕበል ምንቅስቃስ ናይ ብርጌድ ሓመዱ ጋ ቅድሚ ሕጂ ኮይልና ኢና ጨውዮሞ እዮም ነዚ ቃልሲ ናብ ርሕቆም ጨውዮሞ እዮም ኮይልና ኢና ቅድሚ ሕጂ እውን ስለዚ ናይ እስራኤል እውን እዚ ውሳነ ናይ ህዝቢ ካልእ እናሃለዎ ከሎ እቲ ዝንፀባረቕ ዘሎ ካልእ ገሮም እውን ጨውዮሞ ክኾኑ ይኽእሉ እዮም ያ ሕጂ ቀዳማይ ነገር ከመይ ይመስለካ ሃብተይ መቸም ኣዲስ ኣበባስ ዓድና ኣይኮነትን ሓቂ ምዝራብ እንዲ ፅቡቅ ኣብዛ ኣዲስ ኣበባ ካብ ናህና ርእይቶ ወፃኢ ክንቀሳቀስ የብሉን ወይ ካብ ናህና ሓሳብ ወፃኢ ክእሰር ኣለዎ እንተኢሎም ሃብተ ኣብ ኣሜሪካ እንዳሃለኻ ንስኦም ትቃለፅ ፀኒሕካ ከኽብሩካ እዮም ኢልካ ዝሕሰብ ኣይኮነን ተፈልየ ርእይቶ ስለ ዘምፃእካ ማለት እዩ ዋላ እውን እቲ መስርሕ ብኸመይ ትውድኦ ዋላ ምፍላይ እንተመፀ እውን ክዕንፅፁካ እዮም ዝደልዩ እምበር ብሰላማዊ መንገዲ እውን ፍትሕ እኮ ኣሎ ሃብተይ ብሓንሳብ ትቃለፅ ፀኒሕካ ብሰላማዊ መንገዲ እቲ ኣብ መንጎኻ ዘሎ ዝምድና ከይሃስኻ ዝምቀል ንብረት እንተሊካ እንዳተማቐልካ እንተወሓደ ፅባሕ ክትራኸብ ምዃንካ ፈሊጥካ እቲ መንፈስ ናይ ቃልሲ ኣብ ክንድና ብህልኽ ገፁ ዝኸይድ ኣብዚያን ተፈላለዩና ኣለና ስለዚ ንስኹም መንገድኹም ሰናይ ፅናሕኩም ንሕና ከዓ ሰናይ ፅናሕና ተባሂልካ ክትከይድ ትኽእል ኢኻ ማለት እዩ ግን ንሶም ዝርእይዎ እንታይ እዩ ኣብ መድረክ ክዕብልሉካ ደልዩ ጉባኤ እንተተገይሩ ናቶም ገይሮም ሓንቲ ልዝብ ከይገበርካ ኣለኹ ክጨውይዎ ይደልዩ ኣዲስ ኣበባ ንርእይቶም ድሕሪ ሰሚዕካ ግንባር እንተዘይልካ ክእስሩካ ይፍትኑ ምስኦም ተዘይሰሚዕካ ይግደብ ቁፅሪ 2 እዮም ክብሉካ ይፍትኑ ስለዚ ብዓብኡ ግን ሕጂ እንታይ እዩ እዚ መንእሰይ ሃብተ መጀመርያ ምስ ተላዕለ ብፍላይ ብርጌድና ሓመዱ ካብቲ ዝነበሮ ስቕታ ካብቲ ዝነበሮ ፍርሒ ወፂኡ ክቃለስ ምምራፁ ንሕና ከም ኣውንታ ተቐቢልና ማለት ስለምንታይ ምስቲ ቅድሚኡ ዝነበረ ናይ መንእሰይ መንፈስ ኣብ ግምት እቲና ሓደ ስጉምቲ ንቕሚት እዩ ኢልና ማለት እዩ ዋላ እኳ ብዙሕ ስምዒታት እንተነበረ ብዙሕ ዘየድላይ ነገራት እንተነበረ ግን እቲ መንእሰይ ተዋሓደ ኣንጻር ይግደፍ ክቃለስ ምብጋሱ ከም ሓደ ኣውንታ ርኢና እቲ ዘሎ ጉድለታት ተኣሪሙ ክኸይድ ኢና ተስፋ ነይርና ማለት እዩ ነዚ ናይ መንእሰይ ማዕበል ግን ጨውዮም ናብ ጥቕሞም ከውዕልዎ ፈቲኖም ማለት እዩ እሱ ስለ ዝኾነ ከዓ ሓድነት ናይቲ
እዚ መንእሰይ እዚ ሓደ ረኣያ ጨቢጡ ንቃልሲ ክንህር ሓድነቱ ሓቂሙ ንቅድሚት ክስጉም ኣብ ክንዲ ምግባር እታ ፀቢብ ጉጅላዊ ረብሐ እመታን ንምስሳይ በቃ ነቲ ኩሉ ቃልሲ ናይ ብርጌድ ንሓመዱ ብፍላይ ናይ መንእሰይ ጨውዮም ናብ ጥቅሞም ከውዕሉ ወይም ፈቲኖም ክንብል ንኽእልና ስለዚ እቲ ናይ እስራኤል ጉዳይ እውን ካብኡ ዝሓልፍ ኣይኮነን ኩሉ ከመይ ጌርካ ትጨዊ ከመይ ጌርካ ግንባር ጥራይ ክትብል ትደሊ ወይ ከዓ ንግንባር ዘይኣመነ ከዓ እርጊፅካዮ ኸይድ ዝብል መርገፅ ከም ዘለዎም ንፈልጥ ኢና ማለት እዩ ስለዚ ብሓፈሽኡ ግን ነዚ ናይ መንእሰይ ተበግሶ ነዚ ናይ መንእሰይ መስዋእቲ ነዚ ናይ መንእሰይ ፃዕሪ ነቲ ናይ መንእሰይ ቃልሲ ጨውየሞ እዮም ጥራይ ዘይኮነስ ኣብ ደልሃመት እውን እትየሞ ሓቂ ተመሲና ማለት እዩ ብጣዕሚ ፅቡቅ او مزمور نباخا اسك زيات تزيلات نحندس كل حساو يخل كمزي لكم حشو شو حاجه حساو مخانو زفلكم لا ساعات اصلمت ابلكم سبونتو خو شت اصلمت ابلكا سبونتو هذا ما حد خمسي اي نوري لمسي وقاطامي منهاتلو ما عاد شجري تقداي تحطو مثل نبكال كي وسدكا واف تحطو تن نتحطو مسنيتاي لقلقله بليون زنوركو ناي دكتور ابي بملؤتي اثيوبيا تدوليو زلا نا اثيوبيا حتى وانነት مخانو كم تخين خاب حيل دليقنا دكيرنا نام دلي خنم صينا كبل كله እዚ ጋዜጠኛ ከዓ ውፉይ እዚ ኢትዮጵያ ተምፅኦ ዘላ ሕቶ ከመይ ትሪእዎ ክብሎ ከሎ ቅቡል ኢሉ እዩ ዝጅምር ስለዚ ከመይ ትሪኦ እስከ ምስታ ክብላ ዝፀናሕኹም ፅቡቅ ብመጀመርታ ብፍላይ እዚ ግንባር ብርጌድ ንሓመዱ ኣብ ሓማቅ ኩነታት እንዳሃለወ ኣባላቱ ጉባኤ ገበረልና ፀብፃብ ገበረልና መሪሕነት ኣብየለው ንምንታይ ስኺሉ እናተባሃለ ብዛዕባ እቲ እዋናዊ ጉዳይ ናይቲ ውድቡ ኣመልኪቱ ዝኾነ ይኹን መግለፂ ከይሃበ ኣባላቱ በብኩሉ ሸነኻት ሕቶ እናልዓሉ ቀዳምነት ሰሪዑ ዝመፀ ጉዳይ ኣፍ ደገ ባሕሪ ኢትዮጵያ እዩ ሓራይ ተፀዊዖም ስለ ዝመፁ زعبو تزاربو كلو اليوم كزاربو تخوينهم ግን ቀዳምነቶም እቲ ኣውድቦም ኣጓኒ ፍዘሎ ሓደጋ ወርሑ ገይሩሎ ኣብ ምክሳስና ቆይቋን ብዛዕባ እዚ ብጭቁብ ሊቃሉ ዝጋዓጂ ነዚ ገዲፎም ኢትዮጵያ ዘልዓለቶ ሕቶ ቅቡልን ምክንያታውን እዩ ተሓቲትና ኣለና نحنا دليلنا هنوسد زيبلنا هنوسد زلنا هنهب دلواتينا قبلنا نريل حجنتا يو ابتا ابسيات استقبلت اخيبا مرحتي اثيوبيا ويكا ابي احمد بحيل خبلو أنا أي سمعكوني بحيل خبلو أنا أي سمعكون أبزا عنتو يزغرب كايا أنو لا أبا نقا يكون بعلو أبي أحمد زبولن بتشبو تغريب كاين تمالون أبا جادة بلي زبولن له أبزا حالة قنيا وينات تتجميرو كم قدم كي مسلوكم دجن زبال كن مغنبار زبال يلن دجن من يو دجن ابزغون يكون قاس دجن حزبي سلازي كوينات تجميرنا حزبي لا ينقدف اب كن مغنبار زلو اي نقدف بالماما كانت في اناي ملوختو بوطرح وندتو ايبلن ناي كارتا مقيار كلي منغست ኤርትራ ዝባል ኣይኩልኒ ኤርትራ ትባሉ ናይ ክትሉኒ ኣይ
إذا كلنا سمعيهم أنا تي بين جرس غير بمن يم مجلس كوا أتزهو بزلو مدري أتزهو بزلو تملي سمعي زبل أمنتي بالله ما نت أبنفس وقف جزية زبلو كرمونا يتري أنيها تتملي غالك دربي خات سمع إثيوبيا حتى أفدق بحري يدلينا اللومبر واننت بحري يدلينا اللومبر حتى تتقامنت العلاج فلتن كوم زول حتى هنا يقربتن سلطنون بنصر قد محجون انتاي لنايو دحر ذكر كونكا اب حمد مدبنا سلطنه قش جرماي نتحق عن تعوالنا اغلبنا ينيرنا اب حمد مدبنا أبتا دحرويت جزيز زجبران برتا قداميتي مس مدن زجبراكو ولا سلطون هو ولا سلطنون تاع دحراي جن اتاوتت مس بزحت مس رأيا ويلي بريهات اللي تخون تغل ويون كم مملت تقيم الله خون غل جن بدحريو أفدق بحرنا مو أحلفنا ينهبني أو ميدوا تمالون كما يلو مالي أبزنا يوفوي واننت بحر بر تتقامنت حاتتون أين يتصبغ يلو وحجمو بزح صبغات نقراتي مس الله أيوة حجي نحنا انتينا نولد لنا بقندو بينه نتنزبلن دقيمو أيسمعني كومن تزغون حتى معالتون تخون قال حقتها سخقمت مخال جنكا تبلاص أكايداس لزلوبو كاب تبلاص بهاريو تبقيسو زدقم زربا أيكونن ززارب كيدو باچا دبل زبولو إتماجر شو زبولو كل يسمعي تاتقد سجن تخاف إثيوبيا تكبر الدلزلا سلطان ياتقد سوزلا أسفاولنا ميكائيل فدريشن كفرس كله نبارلاما إيرترا يقول ولو نتناتو بارت عندنا كي حبري أفيسوه كابتن أسفول لي مكاز بدن حنت نقر كتغسلك انتهي المسألة كانت فدريشن كفرسو غولو البرلمان بفصل كي حبرون بتعشمي وصيو فدريشن زبال سمو كونه قبرو كاب تاريخنا بهلنا زرحاقه نصلاءتنا مسار حنبر نهزبنا زي طقم مقانينا نفلتي نزتردينا هاجرنا نايم محياش سقمتي زولو حيلنا تتقيمنا اب كلت بوتا بمقام سبنا هابتنا بغنتو مبخان زغون زي خون مقام تردينا مس ادينا اثيوبيا مس نونا يدبلا اثيوبيا كنحبر وسينا لنا إزي أيلوهم إزيا أبحدار عسرت حموشة شعين شعاتمي تسوسان كلتانيا نزبي إرترخا أب عسر عامت أديس زمن غازيتا أب قصري سران حموشة 4 شوعاتن بغازيتا يتنقيرو نهزبي إرترا هونه نبايتو إرترا نايتشعو زخونه يخون تمايتو ترادادي إزغوبر يكون بينها قبول جيرو نزنايت مالي وسانينا إثيوبيا قريباتو زلا ني إرتراس أفدق بحري
ክግልገል እድልየን ሎ ዝብል ሕቶ የቅርበት ዋንነት ባሕሪ የድልየና ኣሎ ስለዚ ነዚ ክህብ ድልው እዩ ዘሎ በየነ ኣነ ዳግማይ ኣስፋ ወልደ ሚካኤል እየ ዝብሎ ኤርትራ ዳግማይ ኣስፋ ወልደ ሚካኤል ኣጓኒፍዎ ኣሎ ከምዚኦም ዝኣመሰሉ ወይዳ እታ ፀባብ ጉጅሉ ኢልዋ ነፅራብ ዓንተወይ እዛ ፀባብ ጉጅልኡ ነዚ ዕላማታት ዝኸተዕውት ብቕዕቲ ድያ ኣይ ብቕዕትን ኣብ ቅድሜና ብሩህ ኣሎ ናይ ህዝቢ ኤርትራ ድሌትን ባህግን ናይ ህዝቢ ኤርትራ ናይ ምቅላስ ወነን ብበየነ ኣይትግምገምንያ እምበር ክንዲ ዝኾነ ይኹን መልክዕ ናይቶም ፀላእቲ ከምቲ ኣብዪ ኣሕመድ ኣብዚ ሰዓት ዝንሕና ዝኣክል ዓቕሚ ኣለና ምንም ዝዓግተና የለን ዝበሎ ብኡ ርዒዱ ህዝቢ ኤርትራ ናቱ ዋንነቱ ዝኾነ ባሕርን መሬትን ኣሕሊፉ ከም ዘይህብ ርግፀኛ ተንበርካኽ ባህር ደኽንብሎ ንኽእል እዚ ባህር እዚ ተበላፂ ጉጅለ እኮ ኢልና ንምንብርካኽ ድልው ዝበለ ንምንብርካኽ ፈፂሙ ድሕር ዘይብል ተጋላባጢ ባህሪ ዘለዎ ኩነታት እንተዘይማእምይዎ ነቲ ትማል ዝብሎ ዝነበረ ከምዘይበሎ ካባኻ ላዕሊ ሓቀኛ ኮይኑ ክቐርብ ድልው ዝኾነ ሓይሊ እኳ እዩ እዚ ጉጅለ እዚ ካልእ ምስኮ ከምፂ ይፅባሕ እቲ ኣብ ውሽጦም ዝኸይድ ዘሎ ግርጭት ንሪኦ ኣለና እቲ ኣብ ውሽጢ ግንባር ዝኸይድ ዘሎ ምፍሕፋሕ ንሪኦ ኣለና ንጎንጎ ምእሳር ንኺሮስ ኣእሲሮም ኣለዉ ካብታ ቤት ማእሰርቲ ወፂኡ ኣሎ እንጂ ግን ፓስፖርቱ ግዲፎሞ ኪሮስ ካብ ወፃኢ መፅኡ ማለት ካብ ዓዲ ጥልያን ይመፅኡ ኢትዮጵያ ዳ ከመይ ገይሮም እዮም ናይ ኪሮስ ፓስፖርቲ ኣግዲፎሞ ሕጂ ኣብዚኣ እንታይ ክሕብር ደሊ ኪሮስ ናይ ስደተኛ ፓስፖርት እዩ ዘለዎ ኣብ ዓዲ ጥልያን ኣብ ናይ ስደተኛ ቦታ እዩ ዝነብር እታ ፓስፖርት ከዓ ዋንነታ ናይ ኢትዮጵያ እያ ከምዚ ኣብ ሱዳን ትራቨል ዶኩሜንት ዝወሃበና ናይ ስደተኛ ንኤርትራውያን ኣብ በዓል ስዑዲ ይኹን ኣብ ካልእ ክንሰርሓሉ ንኸይድ ነበርና ሱዳን ክትስሕቦ ፓስፖርትካ ክትግድፈካ ትኽእል እያ ካልኦት ሃገራት ግን ኣየግድፋኻን ምሕዳስን ዘይምሕዳስን ሱዳን እያ ትሕድሰልካ ስለዚ ናይ ኪሮስ እዚኣ ጉድለት ስለ ዘላቶ ኣፉ ዓቢሶም እታ ፓስፖርት ከዓ ፓስፖርት ናይ ትራቨል ዶኩሜንት ናይ ኢትዮጵያ ስለ ዝኾነ ኣግዲፎም ኣለዉ ስለዚ ኣብዛ ናይ ትማል ናይ ሰልጠነ ክዛረብ መደብ ሰሪዕሉ ኣብ ዝነበረ እሞ ምብካሩ ፀገሙ እታ ቀንዲ እዚኣ ኢለ ዝኣምናነ ፓስፖርት ኦም ምዃና ርግፀኛ እየ ናይ ዓዲ ጥልያን ፓስፖርት ነይራ ትትኸውን ኢትዮጵያ ክትምንጥሎ ክትሕዞ ክተግድፎ በፍፁም መሰል የብላን ናይ ዝኾነ ካልእ ሃገር ነርቶ ዝኸውን እታ ትራቨል ዶኩሜንት ካብ ኢትዮጵያ ዝወፀት ንዓዲ ጥልያን ዝኸደላ ብመገዲ ናይ ዶክተር ኣልጋነሽ ይኸይዱ ነቶም ኣብ ሓደጋ ኩነታት ኣለዉ ኢላ ዝኣመነትሎም ብናታ ደገፍ ከም ስደተኛታት ጉዳዮም ኣብ ዓዲ ጥልያን ኮይኖም ክከታተሉ እዮም ከይዶም ዝኸዱ ብዙሓት ሰባት ነይሮም ሓደ ካብኣቶም እዩ ኪሮስ እዚኣ እታ መሰረታዊት ፀገሙ ንኪሮስ እንታይ ተጠቂሞምሉ ከመይ ገይሮም ካብ ስልጣን ኣውሪዶሞ ፈልጥዮም ባይቶ ኣይተኣከበ ባይቶ የምፅኦ ናብቲ ስልጣን ባዕሎም ንባዕሎም እዮም ተመራሪፆም ነይሮም ኣብ ወንበር ዝገብርዎም ባዕሎም እዮም ግን ከዓ ነዚኣ ብሕጋዊ መገዲ እዚኣን ኢሎም ኣየውረድዎን ካልእ ድማ ሕጂ ኣብዛ ናይ ትማሊ መደባቶም ተሰሚዕኩም ምዃንኩም ትወፅ ዘላ ኣነ መስራቲ ኣነ ቂመዮ እናበለ ምእዛዝ ኣብዮም ከም ዝነበረን ብዙሕ እንተኣሽመ እሱ ኣብ ዘይብሉ ኣብቲ ባይቶ ናይ ሃገራት
معات سلامي ما تسلي ممو سمعكم ممكن أبزي عطوي تسمعك ولا دقي ممكن السور زحتت تتفتحون دقي ممكن السوسخ السرو أنا مسراتي لك معندار كم زي فكر اتزقورو زلو مقعبا عبا حد حدهم كم زي زغي زلو اتم زأسرو زلو أبي إثيوبيا انتاي أمينهم انتاي حيزهم ونولو كوت مالكيتاچو تصويعو نعو ميدياتات ناي تغرينيا أبي إثيوبيا زلو تتقومو ليلو مغنياتو تاسمدو نايتهم كالوت ناي ندا يقدف ان عبيت غيدري واصل زلو سقاس لزفطرت لهم ኢትዮጵያን ኤርትራውያንን ብዙሓት ዝተጸምዱኹም ዘለዎም ሰዓቶም ከምስሉ ንኩሎም ተቃወምቲ ዓዲሞም ተቃወምቲ ዝብሎም ኩሎም ዕድሞም ኣለዉ መርገጾም ፖለቲካዊ ፍልያቶም እንታይ ብዘይ ይገድስ ጽውዕዎም ኣለዉ ጥራሕ ድምፂ የስምዑሎም እቲ ግንባር ከም ግንባር እንዲሽሙ ትሽሙ حقኛ ናይ ሓደ ግንባር መምዘና ኣለዎ ዲ ሓደ ግንባር ዘብሎ መምዘንታት አማሊ እዩ ዳምና ተፍት መጀመርታ ግዜ እንታይ ኢሎም ንሕና ግንባሪና ኩሉ ከለው ግንባር እኮ ዝተፈላለዩ ፖለቲካዊ ራእያታት ዘለዎም ዝሓቁፍ እዩ ዝብል ምጉት ከነቅርብ ጀመርና ይካአሎት ደረፋይ ተሳቲፉ ብሩ መጻኢ አው ተሳቲፋ نحن هزبوا معبل كاو آتينا يميلهم سلزي ازيت جنبار تباهي لغص او عمز خالي كم تنسوم زقمتوا كالي ازانا اسرائيل يا نا اسرائيل وساني 800 مئتاويت نام جنبار كم زدقفه بقليصهم دلو مرجعهم تقاوموا يبلنا قنوع ديو قنوع ايكونن ግን ሚዛን አለና እስራኤል ዝዘጓነፎም ጸገማ እስራኤል ዝዘጓነፈ ጸገም መላ ህዝባው ማዕበል ብርጌድና ሐመዱ ኣብ ዓለም ዘሎ ዘዝዓሙ በበሃገራትና ዘዓምና አይና ገርና ዘዝዓምና አይና ወፊርና ኣሎ ንኽሕገዙ زلو بوتات أفافه بمهانو أكل نايت خمت كله زباو معبل برجينا حمود ويلهم بخلو استحقوا في مكون محاشم نيرو بلا أنا بوجني توجد ما زلوا مرجع بتخكل أنت دا سقون علم أمينهم جد نساتهم أيكون عاتني يوم زبل مدام دم تايدلن مغنياتو بعلامة جنبار برجيدنا حمدو أبي إرترا زولو سرعات مزغونة يكون ناي دقة ناي وشتن حيلتات كونكا موداقو يزبل ناي دقة حيلتات من يوم كم أبي بعل حميتي قالوا أوتن انت رهيبون وقعوا بوليتيكا وسلطان كتشبطو ناي إرترا قداي بهزب إرتران بقالس هزب إرتران تحيز ملس البروغرام هنسا حقن نايتي أب إمام موزلو بقبو فتشهم آتيهم ويمزب الأمنات يبلي كومن تغيرهم نسوون كم هزبي تأكيبهم سلزقبرون تأكيبهم زوصنو وساني إن أخبركو قن قوقوي وساني زي كونو وساني مغنياتو انت وحده تمر حيل خوينهم نادي تباتاتي نزلو قندي ناي حادنت وحس خوني يقبوهم معناتهم زلعلو مسوات زغفولو نسوميم كم هزباو معبل نبر كم جنبار برجينا حمود يكون انت مسوات تغفيل نفلت ادلنا انت كل غزيات مشقتي ناي 4 سماعتات
كم هزباو معبل برجينا حمود استغفلون بر كم تينتي بوليتيكا وسلطان نخجبت نتشمن نتلوون من تيلو زغدا جنبار أيكون أنت سويهم من تزبيرتان ما أنت حيزوز نبر ناري نهزباو معبل برجينا حمود يوم تسويهم يا أشكالالي سلازي أبزي بنصر نسوم وجدهم مزلو 800 كم وسينوس لزبولو 900 أنا نعيك هذا الرأي كونن دحيرون بعلو زود صحك خلو سلازغله منياتو أبز حلف عمت ملوسي نزكم بار انتاي غير كازي تقرصي كنديناي كم نبللچ كم زي تغبره رينا يغن بوشتو حنباخ مخانو منم تحستو زي بلو بوليتيكا ورأي زي بلو ناي رحقن ناي قربان علاماتاتو بنقبو زي نصره صقعتنيا ناي دغ حيلتات كوينو بوليتيكا وسلطان كحز دل حيل مخانو ريناينا كوموس لازم زناينا خاب قدمات عيزنا جنبار برجينا حمدو ناي ودقوتو مجدي ختلالو زبن نتا ودقوتخا بعد يقالات فالو عجي قدم مس حزباو معبل برجينا حمدو تبقراچيو مس جلوبال تغراچيو حجها ابعلو ابت جنبار زفوس كاباتون نفوس زغون حساب زقرب يبلومن شكانه بزلو مجد يوم زخلو أبحر حدومون لوم بكيروس صباح بعل تاريخ متسي خالد داويت يبرا كان دوانا نايتوم أسرتي داويت يبرا قدم أبتقاسي بمنتاي خصص نيرو انتاي دحر بايتون صبو غيرنا نفلطينا بزي عصر لك يا أبتا تبلصي مخاناتا شنخ زخدواسي نتوم سواات ناي جنبار برجرنا حمدو نقدمي تمصيهم سوااتنا كنكحسينا ويكا حضر سوااتنا نتكبر زلنا اندابولو يوم تي شفان زتقوملو كابتي زغددن ويكا زخفن زتقوملا ولا وفي زخر سواءات نزيهم نقبر اللهم يبل إذا بزح الزرابي زنبرت تذكروا عندكم كينوتي سماعات نايم زيهم نايزيهم حضرينا نتكبر زلنا إلى مسئلتات تقوملو بلز كينو زغده نعم طرح فليخا سماعات نقبر اللهم تبلون بزح الزرابي تنيرابتي وفي الزور الله يا بزا شفان زيام زتقوم تبلزيهم قالوا حراي انت اللي تحصر بالكامتال ناقل ان تقر حراي حصر بله ابي احمد ابقله زربو سنتاي يلو هابته ኢትዮጵያ ንሓሰብ ኣብ ተመሓድሮ ኤርትራ ብተመሓድረሉ ዝነበረት እዋንሲ ሪፋይነሪ ሰሪሓ ብዙሕ ህዝባዊ ኣገልግሎት ዝህብ ትካላት ሰሪሓ ፅርግያ ሰሪሓ ገለመለ ኢሉ ገሊፁ እንተወሓደ እዚ ኤርትራውስ ኣቐዲሙ ተሰጊጉ ዝነበረ ምስ ተዓረቕና ምስ እስያስ ዘይቅዱስ ዝምድና ምስ ገበርናስ ንብረቱ ክወስድ ጌርና ኢና ኢሉ ማለት እዩ ስለዚህ ኢትዮጵያ ኣብ ዓሰብ ዝመሰረተቶ ሪፋይነሪ ይኹን ወይ ካልእ ህዝባዊ ኣገልግሎት ዝህብ ትካላት ክወሃበናስ መሰልና ዶ ኣይኮነን ኢሉ ማለት እዩ ከምኡ ምሕታትናስ ነውሪ ኣለዎ ድዩ ኢሉ ማለት እዩ ሕጂ እንታይ ንምባል ኣነ እዚ ኣምፅያ መስለካ ኣብይ ብዛዕባ ንብረት እዩ ዝግድሶ እምበር ህዝቢ ኤርትራ ብሰንኪ ስርዓት ሃይለ ስላሴን ደርግን ዘሕለፎ መሪር ህይወት ግፍዒ መስዋእቲ ዕንወት ናይ ንብረት ወይ ደኣ እቲ ኣብ ኤርትራ ዘሎ ስርዓት ንኩሉ ነገራት ብውልቃዊ ረብሓታቱ ወይ ብግላዊ
ጥቕሙ ዝመዝኖ ኮይኑ እምበር ኢትዮጵያ ናይቲ ዘካየድዎ ኣብ ኤርትራ ግፍዕታትን ናይቲ ኣብ ኤርትራ ዝፈፀምዎ ዕንወትን ካሕሳ ክኸፍሉ ዝግብኦም ነይሩ ማለት እዩ ምክንያቱ ካብ ሰብ ንላዕሊ የለን ስለዚ ክንደይ ሰብ ይሃሊቑ ኣብ ኤርትራ ብሰንኪ ስርዓት ሃይለ ስላሴን ብዛዕባ ብደርግን ማለት እዩ ስለዚ ኣብ ክንድነቲ ዝተገብረ ብሃይለ ስላሴን ብደርግን ግፍዕታት እንተወሓደ ወላ ካሕሳ እንተዘይበልናስ ንኡ ተቐቢልካ እወ ጌጋ ተፈፂሙ ኢልካ ኣሚንካ ኣብ ክንዲ ትኸይድ ኣይ ንሕና ሃይለ ስላሴን ደርግን ከመሓድሯ ከለዎ ኤርትራስ ከምዚ ገይሮም እዮም ስለዚ እቲ ንብረት ኣይግባኣናን ድዩ ከምኡ ምሕታትና እንታይ ነብሩ ኣለዎ ኢሉ ማለት እዩ ካልኣይ ነገር ምዞም ካብ ኢትዮጵያ ዝተሰጉ ውልቃዊ ገዛውቲ ከዛመዶ ፈቲኑ ማለት እዩ ንሕናስ እዚ ንገብር ኣለና ምስ ተዓረቕና ምስ መንግስቲ ኤርትራ እቶም ኤርትራውያን ንብረቶም ክወስዱ ኣፍቂድና ኢና ዋይ ንሕና ንብረት ናይ ኢትዮጵያ ኣይግባኣናን ድዩ ዝብል ሕቶ የልዒሉ ማለት እዩ ህዝቢ ኤርትራ ዘሕለፎ ግፍዒ ህዝቢ ኤርትራ ዘሕለፎ በደል ህዝቢ ኤርትራ ዘሕለፎ ጨፍጫፍ ግን ካብቲ ንብረት ንላዕሊ እዩ ማለት እዩ ካልኣይ ነገር ምዚ ናይ ውፉይ ኢትዮጵያሲ ብሓደሽን ኢትዮጵያሲ ካብተን ስምምዕ ማለት ዓለምሲ ሎሚ ብማሕበር ወይ ድማ ብስምምዕ እያ ትነብር ዘላ ይብዋ ማለት ስለዚ ዋላ ባሕሪ ዘይብለን ፈሪመን ኢትዮጵያስ ካብተን ዝፈረመት ሃገራት እያ ኢሉ ማለት ምክንያቱ እዚ ናይ ባሕሪ ኣገልግሎት ብፍላይ ከዓኒ ባሕሪ ዘይብለን ሃገራት ክጥቀማ ከም ዝግብአን ኢሉ ማለት እዩ ብውዕል ናይ ዝተረጋገፀ እዩ ምዃኑ እዩ ክገልፀልና ፈቲኑ ኢትዮጵያ እውን ከም ዝፈረመት እዩ ገልፅልና ማለት እዩ እቲ ንሱ ዝብሎ ዘሎ ውዕል ብ1982 እዩ ተፈሪሙ ማለት እዩ 82 ከዓኒ ኤርትራ ኣብ ትሕቲ ኢትዮጵያ እያ ነይራ ማለት እዩ እዚ ሓቂ እዚ ክፈልጥ መጣን ብዓብዩ ግን ግንባር ብርጌድ ንሓመዱ ካብ ሕቶ ህዝቢ ኤርትራ ካብ ፍትሓዊ ሕቶ ህዝቢ ኤርትራ ሎሚ ንብልፅግና ንኸመላኽዕ ዝጥቀመሉ ዘሎ መግለፂታት ንሰማዕ ኣለና ማለት እዩ ኢትዮጵያውያን እኮ ከምኡ ይበሉን ሕቶኦም እኳ ከምኡ ይኮነን እዚ ናብነት ንሕና ብሓይሊ ክንሕዝ ኢና ኣይሰማዕና ንብሉ ማለት እዩ ዋ እንዳሰማዕናዮ ሎሚ እኮ ሃብተ ዘመነ ቴክኖሎጂ ማለት እዩ መዓልቲ መዓልቲ ክሰምዖ ትኽእል ኢኻ መዓልቲ መዓልቲ ክትሪኦ ትኽእል ኢኻ ማለት እዩ ኣብይ ባዕሉ ክሳብ ክንደይ መዲሩ ብሓይሊ ክንወስዶ ኢና ኢሉ ከይንበልዓኩም ወረ ኢልና ከይንበልዓኩም ክንደይ ሰበስልጣናት መዲሮም ክንደይ ፖለቲከኛታት መዲሮም ኣብ ኢትዮጵያ ሰፊሕ ጎስጓስ ተገይሩሉ እዩ ማለት እዩ ስለዚ ግንባር ብርጌድ ንሓመዱን ውፉይን ነዚ ጎስጓስ እዚ ብምጉዛይ መልክዕ ናይ ብልፅግና ከመላኽዑ ይፍትኑ ማለት እዩ ብዝኾነ ግን ንሱ ይኮነን ሕጂ ትማሊ ኣብይ ሃንደበት ከዓ መፂና ኣሎ ማለት እዩ ባሮንቱ ናህና ኢልና ኣሎ ማለት እዩ ባሮንቱ ዝብል ሽም እውን ካብ ቦሮና ዝበሃል ዓዲ ዝተወስደ ሽም ኢልና ኣሎ ማለት ሕጂ ከይሰማዕና እንዮም ክብሉ ካልእ ኣብ ትርኽቲ ናይ ሃብተ ኣብዚ ትርኽቲ ናይ ኢትዮጵያውያን ዋላ ኩሉ ግዜ ንሰምዖ ዝነበርና ኢትዮጵያ 3000 ዓመት ዝገበረት እያ ኢሎም የደናግርዎ እዮም ኩሉ ግዜ ዋላ እንድዕ እዚኣ ትፈልጣኒ ከይትፈልጣኒ ከይፈልጥኒ እምበር ኣብ ናይ ዓድዋ ውግእሲ ቅዱስ ጊዮርጊስ ፃዕዳ ፈረስ ተፃዒኑ መፂኡ ንጥልያን ስዒሮም እውን ይብል እዮም ከምኡ ከለዎ ሕጂ ከዓ ኣብይ እንታይ ይትርኽ ኣለዎ ኢልና እንተሪኢና ዘለን ዘየለን ታሪክ ኣምፂኡ ከላግብ ይፍትን ኣሎ ማለት እንታይ ንምባል እዚኣ ዝብላ ዘለኹ ዓፋር ኤርትራ ዓፋር ኣሎ ኣብ ኢትዮጵያ ዓፋር ኣሎ ኣብ ጅቡቲ ዓፋር ኣሎ እስካኒ ዓፋር ስለ ዝኾነ ስምዒት ናይ ኢትዮጵያ እዩ ዘለዎ ዝብል ዝራታት ሰሚዕኻ ማለት
ህዝቢ ዓፋር መጀመርያ ቃልሲ ክብገስ ከሎ ምእንቲ ናጽነት ዝተቃለሰ ብረፈረንደም ኣቢሉ ከዓኒ ኤርትራውነቱ ዘረጋገፀ ዓፋር ናይ ኤርትራ እዩ እሞ ሕጂ ድሓን ኣባረንቱ ዋላ ባረንቱ ዝሕራይስ ድሓን ዋላ ኦሮሞ ነይሮማ ንበል ሃብተ ክንደዮም ክኾኑ 100 250 ኦሮሞ ደኣሞኒ ካብቲ ኢትዮጵያ ዘሎ ኦሮሞ ኣብ ኬንያ ዘለዎ ዘይበዝሑን ስለዚ ኣቃውማ ናይዘን ሃገራት ኣፍሪካ ከመይ ከም ዝቆመ ምፍላጥ የድሊ ጥራይ ዓፋር ዘይኮነስ ትግርኛ ኣሎ ምስ ኢትዮጵያ ትግርኛ ኣሎ ኣብ ኤርትራ ኩናማ ኣሎ ኣብ ኤርትራ ኩናማ ኣሎ ኢትዮጵያ ሕዳረብ ኣሎ ኣብ ሱዳን ሕዳረብ ኣሎ ኣብ ኤርትራ ትግረ ኣሎ ኣብ ኤርትራ ትግረ ኣሎ ኣብ ሱዳን እዚ ናይ ኣፍሪካ ህዝብታሲ ዝተሓዋወሰ ኣብ ክልተ ምክንያቱ ኣቃውማ ናይተን ሃገራት ፍሉጥ ስለዝኾነ ብመግዛእቱ ዝቆመ ስለዝኾነ ብድልየት ናቱ ዝቆመ ስለዘይኮነ ዝተኣታቶ ህዝብታት ምህላው ዝፍለጥ እዩ ማለት ዋይ ሕጂ ህዝቢ ዓፋር ናይ ኤርትራ ኢትዮጵያዊ ዝኸውን ናይ ጅቡቲ እንታይ ኮይኑ ዓፋር ኢትዮጵያዊ ዘይከውን እንታይ ኮይኑ ኣብ ኬንያ ዘሎ ኢትዮጵያዊ ኣብ ኬንያ ዘሎ ኦሮሞ ስለምንታይ ኢትዮጵያዊ ዘይከውን ስለዚ እቲ ኣብይ ዘቕርቦ ሞገድ ወይ ከዓ ትራኸ ማለት እዩ ፈፂሙ ዝቁፀር ዘይምዃኑ ባዶ ምዃኑ ካብቶም ዝሓለፉ ገዛእቲ ሓይልታት ናይ ኢትዮጵያ ዝፍለ ትረኻኽ ዘይብሉ ምዃኑ ክንፈልጥ እዩ ዘለና ማለት ወላ ሕጂ ባረንቱስ ሓራይ ኦሮሞ ነይሮም ንበል እስከ ንበል ሎሚ ግን ሃገራውነት ዝበሃል ነገር ኣሎ ፍተዎ ፅልኣዮ ንሱ እኮ ልዕላውነትና ይብል ኣሎ ኢትዮጵያ ልዕላውነታ ክብል ከሎ እንታይ ማለት እዩ ስለዚ ሎሚስ ልዕላውነት ዝበሃል ነገር ኣሎ ሎሚ ሃገራውነት ዝበሃል ነገር ኣሎ ስለዚ ነቲ ሃገራውነት ኣኽቢርካ ሓቢርካ ከመይ ጌርካ ብሓንሳብ ትምዕብል ከመይ ጌርካ ብሓንሳብ ትለምዕ ኢኻ ክትሓስብ ዘለካ እምበር ዘይኮነ ታሪኻት እንዳምፃእካ ካብ ቦረና እዮም መፂኦም ባረንቱ ካብ ቦረና ይወፅኡ ኦሮሞ ነይሮሞ ገለ እንዳበልካ ስኢልካ ሓድሽ ታሪክ ክትምህዝ ምፍታን ፈፂሙ ዘዋፅእ ኣይኮነን ብሓፂሩ ግን ምስ ህዝቢ ዓፋር ብፍላይ ምዝማል ምስ ቀይሕ ባሕርን ዓሰብን ብምዝማል ኢትዮጵያዊ ስምዒት ከም ዘለዎ ጌርካ ዝግለጽ ካብ ሓቂ ዝረሓቐ እዩ ህዝቢ ዓፋር ምእንቲ ናጽነት ተቃሊሱ ብድምፁ ከዓኒ ብረፈረንደም ኣቢሉ ከዓ ብሰላማውን ዲሞክራሲያውን ዝኾነ መንገዲ ኤርትራውነቱ ዘረጋግፀ ህዝቢ እዩ እቲ ብስግር ኢትዮጵያ ዘሎ ብስግር ጅቡቲ ዘሎ ዓፋር ከሓውድ እዩ ዝብል ግዜ ዘካትዕ ነገር የብሉ ግን ምስ ቀይሕ ባሕሪ ኣተሓሒዝካ ኤርትራዊ ስምዒት ከም ዘይብሉ ኢትዮጵያዊ ስምዒት ከም ዘለዎ ጌርካ ዝቐርብ ብፍላይ ሰበስልጣን ናይ ኢትዮጵያ ካብ ዘረባዚ ክቁጠቡን ክጥንቀቑን እዩ ዘለዎም ወላ ተመሳሳሊ ጻድቃን እውን ከምኣ ትብል ነገር ኢሉ ነይሩ እዩ ህዝቢ ዓፋር ፈፂሙ ብናጽነት ናይ ኤርትራ ኣይኣምን እዩ ኢሉ ነይሩ እዩ ማለት እዩ ስለዚ እዚ ዘረባታት እዚ ከይዱ ነቲ ህዝብታት ዝጎድእ ነቲ ሃገራት ዝጎድእ ዳኣምበር ዝጠቅም ዘይምዃኑ እዚ ትረኻዚ ካብቲ ቀደም ዝነበሩ ገዛእቲ ዘይተለወጠ ምዃኑ ኢና ንርኢ ማለት እዩ ያ ናብታ ናይ ዶክተር ኣብይ ዝበልካያ እኮ ጥራሕ ነታ ዓሰብ ከም ምምሕዳር ናይ ኣብ ትሕቲ ምምሕዳር ናይ ኢትዮጵያ ምንባራ ጥራሕ ዘይኮነስ ኪኖዝ ዝኸደ እስኢልኩም ኣቱም ዝፀናሕኹም ኣብ ስልጣንን ወይ ከዓ ኣብ ገድልን ትምስክርዎ ዝነበርኩም ኤርትራ ባዕዳዊ ግዝኣት እዩ ነይርዋ እትብሉ ኢሉ ይኸና ኣስፈቲኑ ምክንያቱ እቲ ታሪክ ናይ ኤርትራ ካብ ቀደም ጀሚሩ ድሕሪ ፌደሬሽን ኤርትራ እምበሪ ኢትዮጵያ ኮይና ይትፈልጥን እያ ጥራሕ ባዕዳዊ ግዝኣት እዩ እቲ ምስ ኢትዮጵያ ከም ማሕድራ ተገይሩ ዝነበረ ዝብል ንሳ ንኸይትምፅእ እዩ ዝብላ ምስታ ናይ ኤርትራውያን ኣብ ዓሰብ ዘፍሰስናዮ ኢትዮጵያውያን ሃፍትና ብምርኣይ ኤርትራውያን ናብ ኢትዮጵያ መፂኹም ትወስድዎ ዘለኹም ኣለኒ ገዛ ኖሩን እንዳበልኩም እዚ ሰላም ስለ ዝገበርና እዩ ስለዚ ንስኹም ከዓ ዘይትገድፉና ዓሰብ ክንወስዳ ክብል ከሎ ማለት እዩ ብዝኾነ ናብ ካልእ ወሲደካ ፅቡቅ ሓሳብ ንክብል ደልየ እንደ መዝሙር ናባኻ ክመፅእ
اوكي جاسي كسمعك ጦርነቱ ከተነሳ በኋላ የኤርትራ መንግስት የሚባል አይኖርም። ይሄን መታወቅ አለበት። ሶ ጂኦግራፊውም ይቀየራል። ፎር ዛት ማለት እኔ ግልጽ የሆነ ነገር ልንገርህ፣ 4 ኪሎ ሰው የለም ቢባል አንዳቸውም 4 ኪሎ መጥቶ አይዙ ፋኖና እናስመልስ አይነት አልነበረም። ንብረታችንን የምናስመልስበት እነሱን ገፍትረን ግዛታችንን የምንይዝበት ኋላ ግን ኃይላችን እየጨመረ ሲሄድ አቅማችን እየበረታ መሄዱን ስናይ ምን እናድርግ የሚል ውጊያ እየተነሳ ሄደ። ያኔ ነው እንግዲህ አቅማችን እየበረታ በሄደበት ወቅት ይህን ጦርነት እነሱ ናቸው የጀመሩት፣ እኛ አይደለም የጀመርነው። ስለዚህ የሆነ ኢንተርናሽናል ስምምነት ቢኖርም አፍርሰውታል እነሱ እና እኛ የፈለገ ለማድረግ ነፃነት አለን። ስለዚህ ከዚህ ቀደም የሰራነውን ስህተት እናርም፣ አሰብን እንቀማቸው የሚል ነገር ማንሳት ጀመርኩ እንደ ኦብጀክቲቭ። ብዝኾነ ንምዝኻሩ ኢለ ኣስፋሕፋሒ ሽውሃት ኩናት ብልፅግና ንህዝቢ ኢትዮጵያ ዘርብሕ ክኸውን ይኽእል ዶ ትብል? ጽቡቕ ብመሰረቱ ህዝቢ ኢትዮጵያ ኣብ ምስፍሕፋሕ ይኹን ኣብ ኩናት ዝኾነ ይኹን መሰረታዊ ረብሓ የብሉን። ዋና ናይቲ ምስፍሕፋሕ ይኹን ዋና ናይቲ ኩናት እውን ኣይኮነን ከም ህዝቢ። ምክንያቱ ህዝቢ ከም ህዝቢ ናይ ካልኦት ረብሓ ክዕምፅ ናይ ካልኦት ረብሓ ክዘምት ርኢና ኣይንፈልጥን ኢና። እቲ ፖለቲካዊ ስልጣን ዝተቋፀረ ሓይሊ እዩ ጠንቂ ናይቲ ዝምታ ይኹን ናይቲ ወራር ናይቲ ምስፍሕፋሕ። ስለዚ ስርዓት ብልፅግና ከም ስርዓት ኣብ ሕሉፍ መድረኻት እውን እንተኾነ ስርዓት ሃይለ ስላሴ መሳፍንቲ ኢትዮጵያ ደርጊ ኩሎም ፀረ ልኡላውነት ህዝቢ ኤርትራ ጥራሕ ደይኮንስ ፀረ ልኡላውነት ናይ ህዝቢ ኢትዮጵያ እውን እዮም ነይሮም። ንህዝቢ ኢትዮጵያ ኣገዲዶም ኣብ ኩናት የእትውዎ ነይሮም። ኣገዲዶም ኣብዘይ ኣምነሉን ኣብዘይ ውራዩን ኣብ ኩናት ይጠብስዎ ነይሮም። ብልፅግና ካብ ሕሉፍ ተማሂር ዶ ዝተምሃረ ኣይኮነን፣ ክመሃር እውን ኣይክእልን። ምክንያቱ ክመፅእ እንከሎ ንጉሰ ነገስቲ ክኸውን ምዃኑ ኣሚኑ ዝመፀ ከም መራሒ ከም መንግስቲ ድማኒ ኣብ ናቱ ናይ ብልፅግና ኣምር ሒዙ ዝመፀ ሓንሳእ ሃይማኖታዊ ይኸውን፣ ሓንሳእ መንፈሳዊ ይኸውን፣ ሓንሳእ ፖለቲከኛ ይኸውን፣ ንፁር ፖለቲካዊ ራእይ ዘይብሉ ስርዓት ሒዙ ዝመፀ እዩ። ኣብ ኢትዮጵያ ሕሉፍ ስኽራን ነይሩ። እቲ ስኽራን ፀረ ይወደግን ፀረ ሕወሓትን ዝኾነ ኣካያይዳ በዚ ብኣልማማኑ ኩሉ ኣብዚ ከባቢና ጎብለል ኮንካ ናይ ምርኣይ ምስቲ ንሱ ዝመፀሉ መገዲ ናይ ኖቤል ሽልማት ምርካቡን ነቲ ስኽራኑ ዝያዳ እዩ ኣዕድይዎ። ምዕራባውያን እቲ ከምኡ ክኸውን ዘግበሮም ንሱ ዝተባህሎ ክገብረሎም ከም ዝኽእል ኣሚኖም እዮም ነቲ ናይ ኖቤል ሽልማት እውን ዘውሃብዎ። ኣብ ኢትዮጵያ ክፈርስ ዝተደለየ ራእይን ክፈርስ ዝተደለየ ፖለቲካዊ ኣምርን ነይሩ። እሱ ከዓ ይወደግ ዝመርሖ ስርዓት ዝኽተሎ ናይ ኢኮኖሚ ፖሊሲ ወላ ኣብዛ ናይ ናህና እውን እንተሪእናያ እዚኦም ኮሙኒስታውያን እዮም ዝብል ብብዙሓት ትደጋገም ነቲ ህዝባዊ ዲሞክራሲያዊ ሰውራስ ኮሙኒዝም ኢሎም እዮም ዝፅውዕዎ። ከምኡ ስለ ዝኾነ ከዓ ግልባፅ ዝኾነ መልሲ እዮም ዘቐምጡ። ስለዚ ኢትዮጵያ ነቲ ወራር ነዚ ሕጂ ዝሕለም ዘሎ ናይ ምስፍሕፋሕ ባህሪ ምንም ከም ህዝቢ ረብሓን ጥቕምን የብሉን። ዋና ናይቲ ጉዳይ እውን ኣይኮነ ንባዕሉ ህዝቢ ኢትዮጵያ እዛ ሕጂ ዝጥበሳ ዘሎ ኩናት እኽልቲ ኣብነት እያ።
تذكرون تغنكم أبارلاما إثيوبيا أبت مجمرت أي ودق أب سلطان زمتصلو ترف مرف ناي درجن التحساسبون أبارلاما تداغا حتى يحاتو نيرو ملس أب أخيبا نحنا كوينات سلچينايو إيرترا بقال ساينس أوصيا إيرترا ملس يزبل انتليو مقدهم شركي كبرلكم نحنا قلنا ينواقعن مغنياتو أفدق بحري نمركاب إيرترا نمقبات ملا أمريت إيرترا بريساتات إثيوبيا استمل أيو نحنا تقدينا إنا نتواقع نغفلون يرنا نسوم قن هابتن رستن مريتن داماتهم كورو يلمير سلازي أصفعف حتى حساسبا نايت كان كنريد صنيحنا انتهي لنا اتخوينات كبرم كله إيرترا نتو على فريسات تايا نينا يوعل إيرترا جماريت نايت خوينات يالنا نحن نأمنينا إذا مالت قن جماريت نايت خوينات يا مبال مالت قن نتي علم لغاو حقي إيرترا لولاويت هاجر زغبرا بريفرندوم أول ناس التي لا استفليتلو علم زمسكرلو أب حدا وسنبوتا كوينات سلستغفته نتي وسانيتي كنكير نخلينا كبالي كالدي نتو عز لزفرسوس نكماتشو نقدفهم كنقدفهم مسالي فقدلنا يون مبالي خيدو مقداف كل زينات كموساديا صادقان قلب قالها ما يلو نتا زينا هنا نوسدا نقدفهم كالوت مرحت إثيوبيا كلهم تداغا عجوم كم ساعتو يسمع كايو عند حرر اتغنا جمير ناس ابز بوتازي كارتا قايري جيبوتي كتولنيا ايرتراي كتبالاي كتولنيا تግራይ ዝባላይ كلني عفار ዝባላይ كلني امحارا ዝባላይ كلني كلن تخوينو كمتا اتنبيهوا دلو بارونتو بشمنا تتصويعه سلازي اورومو طرح يزهلو يتملختو سقع بارونتو هاب نبصح كله اورومو طرح يزهلو ناي اورومو زملكت كارتا طرح يزقمط بأورومو زغزا هاجر طرح يزهلو ازي ام زبلنا زلو بقى اساتو غمرا خوينم كمص ذا مريت قايروا دليم وا حجي خدت السلام زونه قد انت ريخايو 4 كيلو ناب اقص ما يتقربون يهمون يلو قبروا لهم دو بتكبار نيتكون قفيفهم دو صيام دربيهم يلو نمعرو ولا نعوسو دو انت لا يوم كمرحي كل ما يكلون يملكوه اتو اوروموسي اب رواندا زلو اورومو اب كينيا زلو اورومو نعونا امتي سابا ابتا صباح نقول كينيان رواندان كالوتن اورومو سلازغونه نحنا خبلي مالتي ازيتي حدا اسفعف حايلي كل غزي يستقمولي سلازي اتناي مسفعف حلمي مسز بإثيوبيا زتأساسر يكونن نتم نإثيوبيا بحايل حيزوم ما زلو مرعتي زبي إثيوبيا عقمن عدلن ترغيبو نسرعات بالسقنا كوكو حفي زكالس حجي زرق زلو بتكبر جيتاچو انتاي كم زبله سمعكم اللهم قد مقلا اوارح مقلخنا ابتينا مقلا متاونا ፍጹም ዘጠራጥር የብሉ ንብልኔ ኢሉ حج ድማ ኩናት ተጠዋብሉልና
بساتلايت غيركم حلونا اتم فليات وجله ناي طفات زخونو نصوم دغيرهم نزب تግራይ ንዓናን ከጥፉ ይቃለሱ ለው ሕጂ ምዕራብ ትግራይ ናይ ምምላስ ዕላማ ይኮነን ዘለዎም 4 ኪሎ ናይ ምእታዊ መደብ ዘለዎም ይድብል ደሎ ሕጂ እንታይ ዘርየካ እንዳብልጽግና ብውሽጦም ይሕቆኑ ምህላዎም እቲ ትማል ሒዞም ዝነበሩ ጥምረት ሶማሌ ናይ ክልላት ኤርትራ ፋኖ كلهم أبغون تسلفهم زنورو زيوم تتسنقيقهم كاو رحيقهم بتحدى شناكا زوم كلهم حالتا زياتهم لومي أنصارو تطواب زولو ساعات بسيحهم سنزي بلصقنا ناي مقصال زي مقصال تخلو الناس تاب زغدتلو تمال كمثالستي مقلا ناي متاو صقم يبلنان صباح كن ابتينا خبلو نيرهم حجي فيدرال نتو قداي بسلام كفوتحو ناي سلام تعرتات كقبر عقل كقبرنا نصوع ذلنا يلو جيتا تشو تمالي تمالي سخالي يكون كان توتر نيركا مقلخن آبتينا تايدا ترغيب حجهم قوينو سلازي اتني إرترا مورارسي ترفت اصناحموني اتن اب إثيوبيا زلوا كل الأمحارة روميا تግራይ عفار اتاوتو اللي عزلو حوي نبعلون إثيوبيا فحفح زبلنا بحدقا زئتواني إذا غيتغون حزب إثيوبيا حدا أبزيناتو كينات أبزين تقمو كينات كم مئتاو سعرو غكايدا لو نسر عزغا عدل كهبو يبولون نتزباو كينات نريال لنا تمالي مسعد بالوس زي تما كان مقلق زيات بعل وفوين برغتن رخيبنا يو نزارار بوينا قلزو لوز نورو اب كايرو خيدو مسقب سبزقو ورو زربا انتاي بالكم زلو تاي كم زبل سمعناي تاي دات حيل ميزان سلستغير دي ويس اتي السودان مبتان ني اثيوبيا مبتان زغيد زلو اكايدا ني ابي احمد زنقف كان مسعد بولوسكي تسميعو سلازي إثيوبيا ناب حادنت نايم بتان كنتات تأتلا زبل قمقام النحازو مصلو نابي أحمد زغودو زلو مقدي إثيوبيا نايم فراس مقد مغانو يريق اللو يوم إذا السعر زغن إذا حلم زناي أبي أحمد قن نهزب إثيوبيا بمنم تأمر أيربحون هزب إثيوبيا نايت وراد تقم حقنيا بعد تقم أيكونن أبت زقبر وراد منم تقم يبولون بانصارو دكو أمدحانن هاجرو أمدحانن هاجرو سلام أمخانن أب حد غروا بتو تخبابير ناي منبارن علامة زلو هزبي زغون يكون هزبي ناي وراد حلمي يبولون زوم أصفح فحي وراري التحساس بازلوهم أتوم إليتات ناي إثيوبيا أبزي زوم إليتات ناي تግራይ ከይተረፈ ምስ ብልጽግና ወጊኖም ዘለው እሳቶም ኣካል ናይቲ ወራርዮም ኣካል ናይቲ መስፋዕፍዒ ኣተሓሳስባ እያ በዚያ ሓፅረልካ ያ ብጣዕሚ ጽቡቕ ትንታን ኣያና ባህ ምስታ ሕተይ ክብላ ዝጸናሕኹ ነርካ ዲሃ ሰሚዕኻ ንዲሃ وسمعك وصيها نركا مسيدني مسا كزها خركا قلت تنتان كا هاي ترسع جنبر مرقنا حمد مالته مسويان بوشتي بمستر ركب جميرهم قالت تبل حقنا تهلو على هون كان زي احمي هلا اي سمعكم كلهم كاي كلني زبل امنتي يزلني اوكي عرح اوكي حدهم بعلم استحمام ما يوزلوي بعلم استحمام ما يودلوي واحد مالسين نحدهم يواقعوا سلا زلو زوم صوم بر
أنت وين كلنا هافته مالسي بسامبو نايبل تسقنا يوم زتنفسون تلنا يمسي بخالق سامبو كتنفسي كل يوم. سيدي يلا. أجي أعطي حتنا يمكن ملس. أبي إثيوبيا أنت وسيدنا سابز عدمينا مالتي. سلسته سرعات ويكا مراحتي. أصفحفحي زخونة حلمي كم زلهم رئينا لنا مالتي. هايل سلاسة حدا كحريو ندرجي سالساي كأنز بالسجنا مالتي. سلازي نصفحفحي شوهات نمرواي التجبرو كينات حتى نهزبي إثيوبيا كوينو أي فلتن يو. أجي كل جزيان فلينا نحنا عبته حزبي إثيوبيا كنقول كلنا تيجون حزبي ويكاتو وتصح حزبي إثيوبيا مالتنا يو سرعات إثيوبيا كنقول كلنا أتوم تجون تسرعات مالتنا يو سلازي زي شوهات نايكوينات زي نايتهم بسلطان زلو تجون تسرعات دأمبر نهزبي إثيوبيا حتى زي مخانو أبغمت كنوسد كنكل لنا كم إرترابيان مالتي هايل سلاسة يكون درجي إرترا مريتان بحران نمبر حزبا سيد لينان بزبل أمر تبقيسهم إرترا زقبرو سنتت نفلتنا جن كابتو قينات حزبي إرترا انتاي ربيهم كابتو كونات حزبي إثيوبيا انتاي ربيهم ممري سوم ناب دخنت ممري سوم ناب تزلو دخنت ناب دخنت نداشا مموين كيلو منبر نحزبي إثيوبيا زمطولو ربحا يلن مالتي حجي بمسفحفح درجان ترئينا هارتي كابتم كريتا زحالفو سرعتات هايل سلاسين سرعات درجن بزيادة إذا بلصقنا زبهال أصفحفحي أتحساسبا اللو مالتي سلامتا يخوزو زلهو درجن هايل سلاسين أب كل زائر تراطرا يستحصري أصفحفح دريتي نيرو مالتي بلصقنا مسمسي أفدق بحر ركب على تباهيلو مس سوماللاند زغبرو سمع نفلطنا مالتي كساب كندي أب دبلوماسيا ود كتاب تحبون نفلطنا مالتي عندنا حجي قيه بحر نركب على تباهيلو ويكا حسبنا هنا تباهيلو زفحترو زلو كيناتو نرلنا مالتي بتحدو وغن كأني أب قداي السودان إيدو تيوز غبرو زلو نرلنا مالتي سرعات هاي السلاسين سرعات منغستون ولا كم مستوم الصومال يكون من السودان يكون قريتشة تنورهم جن مسفحفح سطح حزة بتسيم ينورهم بيجي كان بإرتراق الصوم مالتي الزنا يبلصقنا جن كاب ندمر زبل فلسفنا تبقيسو كله كدمر الله زبل حل مالتي أصفحفح يتحسس واخم زلوا أرئينا يو بمصحف الناس صحافة بمجلس النهابة أصفحفح يزغون التحسس بها انتهى هاخد دمر إرتراوي مغانو إرترا لعلاويت هاجر بمغانا صومالاو مغانو لعلنت ناي صومال بمخبار سوداناو مغانو لعلنت ناي سودان بمخبار أبناي حبار ربحا إغات الزامد دنبر ندمر ندابلكا زخيد زي كونع فلسفنا ني أبي ني إثيوبيا ناب عنوات قصو يوسدام لاوينا كنرئي مالتي حدي مچم حزب إثيوبيا سنتاي يزدلي حصير حزب إثيوبيا سلام دلي سرحتنيا سريحو قزو بسلام كأتو حرستاي حريسو قزو بسلام كأتو حاكم ممهر كلهم زياتهم كم حبر السب ببوزلوا مويا سريحهم إتان منابرهم من محياشن بسلام زات ولا كنتات نيدولي مالك
ديمقراطي يدليو فتحي يدليو محرنت يدليو ቁጠባዊ ግስጋሴ ከዓ ይደልዩ እምበር ህዝቢ ኢትዮጵያ ኩናት ኣይኮነን ዝደሊ ውፅኢት ናይ ኩናት እውን ንፈልጦ እዩ ማለት እዩ ወይ ሳዕቤን ናይ ኩናት ከዓ ፅቢቑ ንፈልጦ እዩ ማለት እዩ ሕጂ እዚ ትረኻ ናይ ቀይሕ ባሕሪ እናምፃእኻ ኩናት ምስ ኤርትራ ንምግጣም ዝግበር ዘሎ ፈቐረታት ባሕሪ እንተሒዝና ቁጠባዊ ምዕባለ ክንረጋግፅ ኢና ብዝብል መታለሊ ቃላት እንዳተጠቀምካ ናይ ኣስፋሕፋሒ ሕልምታትካ ክትተግብር ምፍታን ፈፂሙ ቁኑዕ ኣይኮነን ማለት እዩ እዚ ብኣንፃሩ ኩናት ይወልድ ሃይለ ስላሴን ደርግን ኮነ ቀይሕ ባሕሪ ወኒኖሞ ነይሮም እዮም ወይ ኤርትራ ኣብ ትሕቲ ግዛኣቶም ነይሩ ቀይሕ ባሕሪ ነይሩ እዩ ምስ ኢትዮጵያ እንታይ ተጠቂሞምሉ ግን ኣብ ኢትዮጵያ ምዕባለ ረጋጊፆም ኣብ ኢትዮጵያ ናብ ኤርትራን ሰላም ረጋጊፆም ወላ ኩናት እዮም ረጋጊፆም ሰብ ደማ ህሊቆም ንህዝቢ ኢትዮጵያን ህዝቢ ኤርትራን ኣብ ሓሰረ መከራ መእትዮሞ ወይስ ንህዝቢ ኢትዮጵያን ንህዝቢ ኤርትራን ፍታሕ እዮም ኣምፅምሉ በአንጻሩ ግን መዓት መንእሰይ ካብ ኤርትራ መዓት መንእሰይ ካብ ኢትዮጵያ ሃሊቁ ከምቲ መዝሙር ክብሎ ፀንሐ በሸሓት ዝቁፀሩ ኢትዮጵያውያን ወተሃደራት ኣብ ፈቐዶ ኤርትራ ከይተቀብሩ ኣሞራ ዝበልዖም ብዙሓት እዮም ማለት ስለዚ እዚ ሸውሃት ኣስፋሕፋሒ ሸውሃት ናይ ብልፅግና ፈፂሙ ሰላም ከረጋግፅ ዝኽእል ኣይኮነን ማለት እዩ ንስኻ ሓያል እየ ኢልካ ኣኒንካ ናይ ካልኦት ሃብቲ ናይ ካልኦት ወደባት ናይ ካልኦት ባሕሪ ኣነ ክውንን ኣለኒ ኢልካ ምፍካር ንህዝቢ ኢትዮጵያ ሰላም ከምፃሉ ይክእልኒ እዩ ዲሞክራሲ ክረጋግፀሉ ይክእልኒ እዩ ቁጠባዊ ቅስጋሴ ክረጋግፀሉ ይክእልኒ እዩ ብኣሽሓት ደቁ ካብ ምብላዕ ሓሊፉ ማለት እዩ ህዝቢ ኢትዮጵያ ብዓብዩ ሕጂ እንታይ ይደሊ እንተልና ሃብተ ኢትዮጵያ ካብ ሕድሕድ ኩናት ክትወፅእ እዩ ዝደሊ ማለት እዩ ኣብይ ኣብ ስልጣን ምስ መፀ መጀመርያ ብምምሕዳር ናይ ሶማሊ ጀሚሩ ማለት እዩ እቲ ፌደራል ዝሃቦም ናይ ክልላት ስልጣን ገፊፉ ንዓብዲ ዓሊ ካብ ስልጣን ኣውሪዱ ኣሲሩ ሶማል ኣብ ትሕቲ ፌደራል ክትምብርካኽ ይገይሩ ማለት እዩ ዳሕራይ ከዓ ንሕና ኣብ ህዝቢ ትግራይ ነዚ ሞተር ናይ ኢትዮጵያ ዝኾነ ህዝቢ ትግራይ ኩናት ክንገበረሉ ፈፂምካ ዘይሕሰብ እዩ ኢሉ ኣብ መቐለ ከይዱ መዲሩ ግን ኣይፀንሐን ምዚ ምስ ኢሳያስ ዘይቅዱስ ኪዳን ገይሩ ኣብ ትግራይ ኩናት ገይሩ ክንደይ መንእሰያት ናይ ኤርትራን ክንደይ መንእሰያት ናይ ኢትዮጵያን ክንደይ መንእሰያት ናይ ትግራይን ከም ዝተበልዑ ከዓ ዝፍለጥ እዩ ማለት እዩ እዚ ኩናት ናይ ትግራይ ከዓኒ ንኢትዮጵያ ናበናይ ደረጃ ናይ ቁጠባዊ ቅልውላው ኣብፅሒዋን ዝፍለጥ እዩ ማለት እዩ ፀኒሑ ከዓኒ ምስ ህዝቢ ምሓራ ምስ ዝፋኖ ዝበሃል ሓይሊ ኩናት ትገብር ኣሎ ከምኡውን ኣብ ኦሮሞ እውን ኩናት ትገብር ኣሎ ኣብ ቤሻንጉል እውን ከምኡ ኣብ ካልእ እውን ከምኡ ስለዚ ህዝቢ ኢትዮጵያ እንታይ ይደሊ ካብ ሕድሕድ ኩናት ወፂኡ ሰላም ክህሉ እዩ ዝደሊ ማለት እዩ ስለዚ ዝተረጋገአት ኢትዮጵያ ክትህሉ ሰላም ዘለዋ ኢትዮጵያ ክትህሉ ቁጠባዊ ምዕባለ ተረጋግፅ ኢትዮጵያ ክትህሉ እዩ ዘልም ህዝቢ ኢትዮጵያ ማለት እዩ እዚ ሕልምን ድሌትን ናይ ህዝቢ ኢትዮጵያ እዩ ማለት እዩ ኣብ ግን መዓልቲ መዓልቲ ኩናት ዝፅሕትር ዘሎ ማለት እዩ ምስ ትግራይ ኩናት ዝፅሕትር
ምስ ኣምሓራ ኩናት ዝፅሕትር ምስ ኦሮሞ ኩናት ዝፅሕትር ምስ ቤንሻንጉል ኩናት ዝፅሕትር ምስ ዓፋር ኩናት ዝፅሕትር ምስ ኤርትራ ኩናት ዝፅሕትር ምስ ሶማል ከምኡ ምስ ሱዳን ከምኡ ማለት እዩ እዚ ንህዝቢ ኢትዮጵያ ቅንጣብ ዝኸውን ረብሓ የብሉን ማለት ቅንጣብ ብጀካ ደቁ ክጠፍኡ ቁጠባዊ ትሕዝትኡ ማህሚኑ መናብርኡ ናብ ዝበኣሰ ክሰጋገር እንተዘይኮይኑ ፍጹም ንህዝቢ ኢትዮጵያ ቅንጣብ ረብሓ ክህልዎ ኣይክእልኒ ማለት እዩ ሓይሊ ይህልዎም ዶ ይኸውን ክቀያይሩና ይኽእሉ ዶ መንግስቲ ኤርትራ ዝበሃል የለን ولا هاجر إترات بالك تقولنا جغرافياوي تاع بالك هو بحا هجنا ممكننا بزغونه انت يا اخي ولدي حجي مجم ابي كابزر لو اصفحفاحي يتحساسبا اما علتي كندي وتهدرات يسلطنا له نرئ لنا مالتي كندي اصوارون يغز نرئ لنا مالتي ናብ ልምዓት ክውዕል ዝግብኦም መዓት ፀጋ ናይቲ ሃገር ኣብ ወተሃደራዊ ኣፅዋራትን ኣብ ምዕላም ወተሃደራትን እዩ ዘውዕሎ ዘለዎ ማለት እዩ ዳርጋ ሰራዊት ዳርጋ ናብ ሚልዮን ገፁ ተቀራሪቡሎ ማለት እዩ ኣፅዋር ካብ ኢማራት ኣፅዋር ካብ ቱርኪ ኣፅዋር ካብ ገለ እንዳገዛእካ ኣፅዋር ምድርዳር ኢና ንርኢ ዘለና ማለት እዩ እዚ ኻነ ህዝቢ ኢትዮጵያ ሓንቲ ይጠቕመኒ ማለት እዩ ብዝኾነ ግን መራሕቱ ክፍክሩ ንሰምዕ ኣለና ጦርነት እንተተላዒሉ ባድመ ግንባር ኮይኑ ኣስመራ ደጀን ዝኾነሉ ኩነታት የለን ኢልና ኣለዋ ጫማት ኩሉ ግንባር ይክኸውን ብኻልእ ኣዛርባ ኣብ ባድመ ክንድብድብ ኢና ኣብ ኣስመራ ከዓ ክንድብድብ ኢና ይትመልእኽቲ ማለት እዩ ካብኡ ሓሊፉ ከዓኒ ኣብ ኤርትራ መንግስቲ ዝበሃል ኣይህሉን እዩ ኤርትራ ትበሃል ሃገር እውን ኣይትህሉን እያ ናይ ካርታ ምልውዋጥ እውን ክህሉ እዩ ኢልና ኣሎ ባጫ ማለት እዩ ባጫ ምሩኽ ማለት እዩ እንታይ ማለት እዩ ዘረባ ዘሕጂ እቲ ካርትኡ ክትቅይሮ ተሓስብ ህዝቢ ከስቕ ኢሉ ድኽርኢ ኢዱን እግሩን ዲጣሚሩ ክርኢ ዝመፅእ ህዝቢ ኤርትራ እኮ ንዝተጋህሰ ክብሩ ንምምላስ 30 ዓመት ዝተቃለሰ ህዝቢ ማለት ሕጂ እውን ልዕልነቱን ናፅነቱን እሕሊፉ ክህብ ይኽእል እዩ ኢልካ ምሕሳብ እዚ ናይ ጨቆንቲ ኣተሓሳስባ እምበር ናይ ሓደ ጥዑይ ዝኾነ ኣተሓሳስባ ዘለዎ ሰብ ኣይኮነን ማለት ولا ጻድቃን እውን ቅድሚ ሕጂ ከምኡ ኢሉ እዩ ማለት እዚ ኩናት እንድሕር ጀሚሩ በቃ ኣብዚ ቀርኒ ኣፍሪካ ናይ ካርታ ምልውዋጥ ክህሉ ኢሉ ማለት እዩ እንታይ ሞ ትረብሕ ካርታ ክትቅይር ኢልካ ተኣትዎ ኩናት እንታይ ይዘርብሕ ንመን የርብሕ ስለዚ እቲ ኩናት ንኢትዮጵያውያን ፀጋ ዘምፅእ ንካልኦት ከዓኒ ክሳብ ካርቶኦም ዝቕየር ጌርካ ምርኣይ ትኽክል ኣይኮነን ማለት እዩ ብኾንዱ ህዝቢ ኤርትራ ህዝቢ ኢትዮጵያ እውን ዋጋ ክኸፍል ማለት ስለዚ ብዝኾነ ግን ንሕና ሕጂ እዚ ከም ኤርትራውያን ክነነፅሮ ዘለና ነገር እንተሃልዩ ኩናት ክህሉ ኣይንደልን ብልፅግና ምስ ህዝቢ ትግራይ ይኹን ምስ ህዝቢ ኣምሓራ ይኹን ምስ ህዝቢ ኦሮሞ ዘለዎ ሽግሩ ፈቲሑ ኣብ ሰላማዊ መንገዲ ክመፅእ ንላቦ ምስ ኣብ ኤርትራ ዘሎ ስርዓት ዘሎ ፍልልይ እውን ብልዝብ ብዴሞክራሲያዊ ዘተ ነቲ ኩናት ዓጊቶም ጉዳዮም ክፈትሑ ትምኒትና እዩ ምክንያቱ ኩናት ንህዝቢ ኤርትራ ንህዝቢ ኢትዮጵያ እንታይ ዋጋ ከም ዘኽፍል ስለንፈልጥ ማለት ንሕና ስርዓት ይግደፍ እንታይ ዓይነት ስርዓት ምዃኑ ሎምስ ነጋሪ የድልየናኒ ሃብቲ መምህር የድልየናኒ
ክغير دلو يسيتو ملسي ግን كأني بخمسة عينة فخراتات ويكا أنا مسؤول حازيلة خيدة أبي إرتراز ورد حسارة مكرا أبي إرتراز ورد عناو كينات هاي قد سنن دالكا بوما قد جيركا سلطان تحز لنفسها جيركا موساد بفلسهم تفكر يكونن كم مثلا أنتو غينو لعلينا نيجي بصول إلا سلام تاي تشقوانا سلازغوني نتسلاسة عمل تقاليسود دوكو زهابه أي حتى سلمتن دوكو زهابه هزبي إطرا زخا حادث رعا سلازغوني قم كأني نسرعتي يقدف سنة سلانا قبل على هزبي إطرا كوينات كمس قبول يو إلنا كنحسب أين غلينينا قبل على ونتنا إطرا حدقا زخون كوينات قبول يو إلنا كنوصل أين غلينا مات منياتو تزقد سنة زيادة هزبي أمبر صبيب جلاوي أتحساسبانا أيكونن مالتي سلازي مس إرترا بالصقنا زلو شجر كوفيلو بديمقراطياዊ መንገዲ በሰላማዊ መንገዲ ክፈትሕ ኩሉ ግዜ ደስታና ይነሕና ማለት ስለምንታይ ህዝቢ ኤርትራን ህዝቢ ኢትዮጵያን ካብቲ ዕዕናዊ ዝኾነ ኩናት ክድሕኑ ስለ ዝኽእሉ እንተዋሓደ ማለት እምበር ኣብ እስያስ ብዘለና ፅልኢ ወይ ኣብ ይግደፍ ብዘለና ፅልኢ ኤርትራ ትተሓመስ ልዕላውነታ ይደፈር ኣይግድሰናን ህዝቢ ዓነውነው ይበል ዝብላ ተሓሳስባ ክህልወና ኣይክእልኒ ከም ደለይቲ ፍትሒ ከም ደለይቲ ለውጢ كم ديمقراطيا والتحساس بازلنا مالتي سلازي كارتا كغيرو كمصو خلو بعل صالكان بعل باچا دبله اندعي باچا دبله دغيمو خي مارخ يزبل اني صادقاو نبعلو انت دا امصيو كمارخ مخانو زطراطر ነገር يبلو التحساس باغن فلوتيو اسفحفحي التحساس بايو سلازي ابز اوان زخا أصفحفحي أتحساسبا نيبلصقنا زقبل يلن حزب إرترا نفسنا يمكل خال مسألة اللو بقول صموق النحجي نتم كبروا زدفروا سعيرومي نبلصقنا خا بقول صموق سعرهم وخانو منم زطراطر ነገር የለም منم امبر كساب كارتو كغيرو فخرا مغبار بفصم كابعناوي مخان حليفو نهزبي إثيوبيا ربحا يبلو نهزبي إثيوبيا نهزبي إرترا ربحا يبلو سلازو كل جزية انت دا قونا أتحساسبا زلكا سب كوينكا وي اب سلطان هلو يتهلو زي قدس كوينات كهلو يبلون هزبي بكوينات اب حوخا ات يبلون يلكا اخطاء من زلكا معي كن لزهلو وي هلو فللي بستفلا لي من قدي كابتو كوينات كدحن كابتو كوينات نتو كوينات تتصرف في زلكا هذا أمبر كوينات كم قنوع مفتوحي غير كأموها أني كساب منقسي إرترا أيهلوني إرترا تبال أيتهلوني أنا كارتا من اللوات كهليو اندابل كواز قبر فخرا فرسيمو من هزبي إثيوبيا أيتكم من هزبي إرترا أيتكم ماتي سلازي هزبي إثيوبيا كابزي أصفحفحي شوهات نايبل سقلنا زروخبو رقنطاب ربحا يلن سلازي بزقات آمزي نخلهم زيغاتات إثيوبيا بفلاي كأني وتم إليت زبالو مات نهز بإثيوبيا بزي التلاري زخونة شرحتات انداغبركا نهز بإثيوبيا أب كوينات مئتاو صباح بتاريخ زحتت مخانو فريدكم كوينات كوجد كوينات كترف فللي انت دا هاليو هاجراونتنا إرترا تقبلكم إرتراون هاجراونتنا إثيوبيا تقبلو نناي حبار ربحا بحنساب كنصرح له نخل عدل من مشيتاء دا أمبر نتني أبي أصفحفحي شوهات تقبلكم أب عصب كن مسحنا أب عصب الرجال نخبرنا أب عصب كم زغن قبرنا عند بالكاز قبر فخرة فسيمو استقم هيكونن سلازي حاضرا كنو لكم من نخل لبمو كوينات كاب عنوت وسائي فتح بينو سلازي فلت بفلاي كان العلاونات زملكت مالتي فسيمو العلاونات حليفو زي بزبيلن أوشتو زهل ويهل وشجر
أوشتو زهل ويهلو ولا تسرعت وشتو زلو عصرت جزيه ولا شح جزيه ديكتاتور هون أقولنا العلاو النتو أو زبل مخانو كفلتي زلو ما بتشجر وشتو زلو نخلاي مدرخ زقطفو مخانو كفلت كفلالو فلازي بفلاي زوم إثيوبيان لومي بزناي بلصقنا أبي تتاليلكم أصفح فحي زغوني أتحساسباتنا هورن تتاقعون زلهم إثيوبيان كينات أيتكمن كينات عناويو كينات نهزبي إثيوبيا كاب دخنت لاب دخنت زبصحو لأنبر ربحا خمزي يقولوا كتفلتو يقبا نحنا كان إرتاويان لونتكم نخبرنا نسخاتكم لونتنا أخبروا فخرا زواتsa أيكونن فخرا مفتوح خويني فلتن إنا كنبلوم ندل بزقات عمزماتي ثانك يو زنبرتنا جزء تحصرنا سبطيا هراي مو زخبركم سمعت انت خطاتلت النايرد سري زنبرنا صاني حت نزيات تمثل نيرا نقصالي ون كابز فليز ولا رئسي حيزنا همصينا بغزينا ابتسمنا ومدبنا سلازي كان مجمرا حساب مጨረሻ خاطر خطاتلكم ناخذ كونن كومون ናብ ካልእ ክባፅሕ ተሓጋጊዝኩም ክትኮኑ መዝጋጣም ዚ ንላቦ ስለዚ ክቡራት ኣሕዋት ቀኒለይ ኣብዚኣ ክውዳእ ክሕፅራ ንሕና እውን የቀኒልና ሓሳብኩም ክትህቡ ኩሉ ግዜ ንዕቁረቡ ተመክሮኩም ኣካፍሉ ንመንእሰያት ከዓ ንቕሓት ንምድላብ ሓግዙ ኢልካ ትገብረልና ዕድመ ኩሉ ግዜ ክነኽብር ንፈቱ ነቶም ተኸታተልትና ከዓኒ ኩሉ ግዜ ምስጋናና أبوتيو كومنت مهاباي تحمقو بفلاي كأني أبي إرترا أبي رؤسيون زستفسر قفعتات كمل اختي اختلو كلنا كل جزء كتكسروه من اللابو يغني لنا